ያወጣው ዘገባ ጦርነቱ አይቀሬ መሆኑን የሚያስረግጥ ነው። በትግራይ ክልል የታየው አዲስ ውጥረት ወደ ሰፊ ቀጠናዊ ግጭት ሊያመራ ይችላል የሚል ስጋት በማሳደሩ ኢትዮጵያ ወደ ሌላ አስከፊ ጦርነት እየተቃረበች ነው በማለት ዘገባው ጠቁሟል። እንደ ዘገባው ከሆነ ባለፈው አንድ ዓመት ውስጥ የትግራይ ክልል ነዋሪዎች በገንዘብ እጥረት፣ በገበያ መመናመን፣ በከፍተኛ የዋጋ ንረት በተደጋጋሚ የጭንቅ ጊዜያቶች ኢትዮጵያ ከምድማ ትግራይ ኣብ ከቢድ ኩናት ኸይድ ከም ዘላ መጠንቀቅታታት ብየማንን ጸጋምን ጥቃት በአማራና ትግራይ ክልሎች ይገባኛል ጥያቄ የሚነሳበት የራያ አላማጣ አካባቢ በህወሓት ታጣቂዎች ስር መግባቱን ተከትሎ ታጣቂዎቹ በነዋሪው ላይ ከፍተኛ እንግልትና ጥቃትን እያደረሱ መሆኑ ታወቀ። ደቡብ ትግራይ በሚለው ዞን ውስጥ ተካተው የሚገኙትና በሁለቱም ክልሎች መካከል ይገባኛል ጥያቄ የሚነሳባቸው አካባቢዎች ኦፍላና ዛታ ወረዳዎች፣ ኮረም ከተማ፣ አላማጣ ከተማ፣ ራያ አላማጣ ወረዳና ራያ ባላ ወረዳ ናቸው። እነዚህ አካባቢዎች ህወሓት በአባል ድርጅትነት በነበረበት የቀድሞ ሕጂ እንታይ ኢና ንሰምዕ ዘለና ኣብዚ እቲ ናይ ብልጽግና ሚድያታት ብዙሕ ክተኣምኖ ይትኽእልኒ ኻዳት ሽዋይ ድማ 234 መወከሲ ክንጥቀም ንግደድ ወላ እውን ኣብ 34 ስለ ዝኾነ ሓቅነት ኣለዎ ማለት ኣይኮነን፣ ግን እንተወሓደ ንሓሶት ናቶም ከማን ኣብዚ ሕና ክንሪኦ ንኽእል። ሕጂ ዳርጋ እዚ ግን ብብዙሕ ምንጭታት እውን ዝርዮ ዘለኹ እዩ። ብልጽግና ብዙሕ ሰራዊት ናቱ ናብ ትግራይ ገፁ የፀጋዕ ከም ዘሎ ዘርኢ ቪድዮታት እውን ኣሎ። ግን ኮንፈርም ክትገብረ ይትኽእልኒ ናይ ሕጂ ድዩ ሕጂ ዝሓለፈ ድዩ ቀደም ዝሓለፈ ድዩ ክሳብ ዝረጋገፅ ኩሉ ኣብዚ ከነምፅኦ ይንኽእል ኢና እምበር ኣፅዋርን ታንክታትን ገለን ፀዓና ናብ ትግራይ ይኸዳ ከም ዘለዋ ዘርኢ ቪድዮ ንሪኢ ኣለኹ። ብሓፈሻ ኣብ ብልጽግና ኩናት ናብ ትግራይ ገፁ የበግስ ከም ዘሎን ነቲ ኩናት ድማ ዝያዳ ነቲ ኩናት ክደምቀሉ ኣብ መንጎ ተጋሩን ኣምሓራን ኩናት ሓትሕት ክፈጥር ይደሊ ኣሎ። ኣብ መንጎ ተጋሩን ኤርትራን ነቲ ፅምዶ ኮይኑ ቁስሊ ዝነበረ ንምሕዋይ ዝኽየድ ዘሎ ንዑ በቲኹ ናብ ኩናትን ናብ ዕግርግርን ናብ ፅልን ክመልሶም ይደሊ ኣሎ። ነዚ ምስ ዝገብር ጥራይ ድማ ዕድመ ስልጣኑ እምበር ዕድመ ስልጣኑ ክቕፅል ዝኽእል እምበር ብሓይሉ ክቕፅል ከም ዘይክእል ምግንዛብ የድሊ። እዚ ከምዚ ኢሉ እናሃለዎ ከሎ ወይ እውን ከምዚ ኢሉ እናቐፀሎ ከሎ ካልእ ምስታ እዛ ለንቀነ ተዛሪበዋ ዝነበሮ እዚ ሕጂ ዘርእዮ ዘሎ ምልክታት ዘተሓሓዝ ድማ ሓደ ነገር ርኢ ኣለኹ። እሱ ድማ እዚ እዩ። መንግስት የኢትዮጵያ መንግስት የውስጥ ጉዳዩን መፍታት ሳይችል ቀርቶ የቀይ ባህር ጉዳይ ያነሳል ብሎ ይከሳል። የውስጥ ጉዳያችን ላይ ሽንኩርት ከታፊው፣ በርበሬ አቅራቢው፣ አማሳዩ ተቀምጦ ሳለ ውስጥና ውጭ የሚለው ጉዳይ እንዴት ይሆናል? ሕጂ እዛ ዘረባ እዚኣን ምዛ ሕጂ ፅንሕ ኢለ ዘርእየኩም ሓበሬታን ዘተሓሓዝ ኣለዎን። ስለዚ ኩሉ ነገር ወላ እኳ ዕንደራ ደረት ዝሓለፈ ንብሎ እንተለና የኣይ ንሱስ ፕላን ኣለ ንባህላ እዩ። ነገራት ብፕላን ይወስዶም ከም ዘሎ ንሕማቕ ድዩ ንክፋእ ድዩ ንጥፍኣቱ ድዩ ብፕላን እየ ዝኸይ ዘለኹ ባህላ እዩ። እንታይ እዩ ዝብል ዘሎ ኣብዚ መንግስቲ ኤርትራ ብተደጋጋሚ ክምልስ ከሎ ንብልጽግና ኢትዮጵያ ውሽጣዊ ፀገማ ክትፈትሕ ዝግብኣ እናኾነ ከሎ ኣብ ዘየድልያ ኣጀንዳ እሙኻ ንዓለም ሕጊ ናይ ዓለም ከምኡ ድማ ልኡላውነትን ግዛኣታዊ ሓድነትን ቻርተር ናይ ሕብራት ሃገራትን ከምኡውን ሕብረት ኣፍሪካን ኣፍሪሱ ልኡላዊ መሬት ልኡላዊ ባሕሪ ኣፍ ደገ ባሕሪ ናይ ኤርትራ ክወስድ ይደሊ ኣሎ። እዚ ከዓ ቅቡል ኣይኮነን። መጀመርያ እንድሕር ምዕባለን ግስጋሶን ኮይኑ ዘገድሰካ ዘሎ ንህዝብኻ መጀመርያ ኩናትን ዕንወትን ዝፈጥሮ ዘሎ ነገር ጠጠው ኣቢልካ ሰላም ርቃትን ጌርካ ምስ ጎረባብትኻ ብዝደለኻዮ መንገዲ ኣፍ ደገ ባሕሪ ክትጥቀም ትኽእል ኢኻ ክብልዎ ፀኒሖምን ኣለዉ። ግን እቲ ምክንያት መንግስቲ ኤርትራ ክገልፆ ከሎ ብዙሕ ግዜ ኣፍ ደገ ባሕሪ ስለ ዝደለየ ዘይኮነስ ውሽጣዊ ፀገሙ ምፍታሕ ስለ ዘይከኣለ ወይ እውን ውሽጣዊ ፀገሙ ክፈትሕ ዓቕሚ የብሉን ጥራይ ዘይኮነ ድሌት እውን ስለ ዘይብሉ ዘርእዮ ዘሎ ሕማቕ ተግባረ መህደሚ ካብቲ ውሽጣዊ ፀገማት እዩ ብምባል መሊሶም ልዮም። ነዚ ሕጂ እንታይ ይብላ ኣሎ ኤርትራ ከምኡ ኢሎም ዝብሉና ኣብ ውሽጣዊ ጉዳይና ሽጉርቲ ኣቐባሊ ካራ ሒዙ ኮሚደረ ሒዙ ዘይቲ ሒዙ ንኩሉ ደሳሲ ዘሎን ዝኸፍል ዘሎን ድሕሪ ኮይኑ ከመይ ገይሩ ይኸውን ይብላ ኣሎ። ኤርትራ ንእሽተይ ሃገር እያ ቁጠባ ናታ ድማ ድሕረ ዘለዋ ይብላብላ ብላብላ ክብል ድሕር ዘይብልን ስኽፍ ዘይብል መራሒ እዩ። ኣብ ካልእ ግዜ ኤርትራ ናይ ጀጋኑ እዮም። ኣብዘይ ኤርትራ እንታይ ከም ንኸውን ከመና ንፈልጥን ኢና። ኣብ ግዜ ሽግርካ ኣይኮነን ፈታዊካ ፅላሎትካ እውን ይጠልመካ እዩ እናበለ ኣብ ግዜ ፀልማት ኩሉ ይጠልመካ እዩ እናበለ ብምስላ ተዛሪቡ መጎስን ክብርን ሰራዊት ኤርትራ መንግስቲ ኤርትራ ህዝቢ ኤርትራ ብዙሕ ግዜ ዝሃበት መልሓስ ግምጥል ኢላ ንኤርትራ ብኣሽሙር ክትላገፅን ክትነቕን ከተተሓሕትን ብዙሕ ግዜ ሰሚዕና ኢና። ከምኡ ክብሉ ፀኒሖም ግን ግምጥል ኢሎም ድማ ነቲ ኩሉ ንሱ ባጀት ድሮን ኣለኒ ባጀት ኣለኒ ቢልዮን ቁጠባ ኣለና በለ ውሽጣዊ ኩነታቱ ዘይመፍትሑ ሲ ኤርትራ ትዕጥቆም ስለ ዘላ ይብል። ኤርትራ ዳ መንእሽተይ ሃገር ዓቕሚ የብላ እንድሕር ኢልካ ከመይ ጌርካ ኢኻ ኤርትራ ከምኡ ጌራ ክብዝብፀካ ትኽእል? ቴል ኣስ ዘ ትሩት። ኣበይ ዘሎ እቲ ሓቂ?
اوف كورس ኤርትራ ሓያል እያ ኤርትራ ሓያል ስለ ዝኾነት እምበር ብድሌትካ ካሊእ ነይሩ ስስዑ እኮ ተባሂልካ ስስዑ ምዃንካ ኮሪና ኣለና ብዙሕ ፀጋታት ኣለዋ ኢትዮጵያ ትብል እዋ ሓቂ ብዙሕ ፀጋታት ኣለዋ ፎከስ ኦን ዳት ኣብቲ ዘለካ ፀጋታት ፎከስ ግበር ሽዑ ነቲ ዘለካ ፀጋታት ተማዕቢልካ ነቲ ዝጎድለካ ምስ ካልኦት ትነግደሉ ማለት እዩ እዚ ክገብር ዘይከኣለ ሰነፍ ዘብሎ እውን ካብዚ ብዙሕ ክገብር እናኸኣለ ተንኮል ዝምህዝ ዘሎ ስለ ዝኾነ እቲ ዘይምግባሩ ሕማቕ ድማ ዓቕሚ ስለ ዝሓፀሮ እምበር ባህጉን ድሌቱን ስለ ዘይኮነ ኣይኮነን ንቐፅል መብቃት ነው መፍትሄው አሁን ለዚህ ምክር ቤት ማረጋገጥ የምንፈልገው ኢትዮጵያን መጉዳት የሚፈልጉ ኃይሎች አሉ ገንዘብ ፋይናንስ ያደርጋሉ እመኑኝ ግን ኢትዮጵያን አይችሏትም አልፈናል ከሱ ገንዘባቸውን ያፈሳሉ ይከስራሉ እኛ እንቀጥላለን ጉዟችንን በውስጥ የውይይት በር ክፍት ማድረግ አለብን ሕጂ እንታይ ኢና ንሰምዕ ዘለና ኣብዚ ክልተ ነገር ከረየኩም እየ ኢትዮጵያ ንምፍራስ ብዙሕ ገንዘብ ኢንቨስት ገብሩለው ክኸስርዮም ዝሰልጦም የብሎምን ኢትዮጵያ ትፈርስ ሃገር ኣይኮነት መጀመርያ ሃገረይ ክትፈርስ ኢሉ ዝዛረብ ኣብ ዓለም ሃገረይ ኣይትፈርስን ኢሉ ዝጀሃር መራሒ ኣብ ዓለም እንተሎ ኮይኑ ኣብ ኢትዮጵያ ይክህሉ ዝኽእል maybe ኣብ ሶማልያ ከም ይብሉኾኑ አልቡርሃን እውን ምስቲ ኩነታት ናቱ ሱዳን ኣይትፈርስን ይብልኸው ከመይ ገይሩ መራሒ ናይ ሓንቲ ሃገር ሃገረይ ኣይትፈርስን ኢሉ ዝጀሃር ምፍራስ ማለት እኮ ናይ መወዳእታ ውድቀት ማለት እዩ ከመይ ጌርና ንምዕብል ብኸምዚ ደረጃ ንምዕብል ትብል እምበር ንግሆ ምሸትን ሃገረይ ኣይትፈርስን ኢሉ ዝጀሃር ምልክት ናይ ሓይሊ ምልክት ናይ ብቕዓት ከም ዘይኮነ እንታይ ዳ ምልክት ናይ ስንፍናን ድኽመትን ምዃኑ ሓደ ሰብ ክነግሮ ክኽእል ኣሎ ሕራይሱ ድሌትካ ከም ደልካዮ ይኹነልካ ተደሊኻ ፍረስ ተደሊኻ ኣይትፍረስ ተደሊኻ ሓይል ተደሊኻ ድኸም ንዓኻ ዝምልከት እዩ ንዓና ዝምልከት ጉዳይ ኣይኮነን ግን እቲ ዘረባናቱ ክትርእይዎ ከለኹም በተደጋጋሚ ከመይ ጌርካ ነዛ ነገር እዚኣ ነቲ ካልእ ኣጀንዳታት ናትካ ተዳልዋ እዩ ዝደሊ ዘሎ ንሕማቕ ይዳሎ ከም ዘሎ ሕማቕ ክገብር ይሓስብ ከም ዘሎ ብኩሉ መንገዲ ንርኢ ኣለና እቲ ኣካይዳናቱ እቲ ዘረባናቱ ድማ ንብዙሓት ካልኦት እውን ዝፀሉ ስለ ዝኾነ ወል ሕጂ ናብቲ ካልእ ኣርእስቲናትና ምስቲ ካልእ ከተሓዞ ስለ ዘለኹ እየ እዚኣ ምፅልኩም ባንዳ የተባለ ሰው ዛሬ ከኢትዮጵያ ተቃርኖ የቆመ ሰው ልብ ገዝቶ በቃኝ ካለ ሁሌ ክፍት መሆን አለበት ሕጂ እንታይ ክገብር ይፍትን ኣሎ እዚ ሰብ እዚ ብዙሕ ኩናት ክገብር ኣብ ብዙሕ ቦታታት ኩናት ይገብር ኣሎ ነፍሲ ወከፍ ልኡኽ ናይ ኣሜሪካ ይኹን ናይ ኤውሮጳ ዝመፀ ድማ እንታይ ፀገምካ ስኻ ሰላም ዘይትገብር ሰላም ዘይትፈጥር ምስ ህዝብኻ ሰላም ምስ ውሽጥኻን ምስ ከባቢኻን ሰላም ዘይትገብር እዮም ዝብልዎ የገድድዎ እውን ኣለው ሕጂ እንታይ ክገብር እዩ ናይ ሰላም ድራማ ክገብር እዩ ኩሉ ግዜ ኩናት ናይ ትግራይ ቅድሚ ምጅማሩ ሽማግለ ሰዲደ ነይረ ኢሉ ሽማግለ ሰዲ ዝነበረ ግን በቲ ሓደ ብዓለም ደረጃ ተቐባልነት ንኽረክብ ብካልእ ደረጃ ናይ ሰላም ይፈተነ ኣሎ ብካልእ ድማ ይዳሎ ስለ ዝነበረ ግዜ መግዚ ይጥቀመሉ ነይሩ ስለዚ ቶም ህወሓት ከይቅልጥፍዎ ሽማግለታትን ቦኦም ገይሩ ይታኮስ ነይሩ ልክዕ ከምኣ ምልክት የርኢ ኣሎ ሕጂ እቲ ፕላን ናቱ ንዓቢ ኩናት ይዳሎ ከም ዘሎ ዘርኢ ምልክት ንርኢ ኣለና ብየማንን ፀጋምን እንተቲ ኣብ ባይታ ዝገብሮ ዘሎ look at this ኩላታ ፕሌይቡክ ትድገም እያ ዘላ Commission that has come with the reform. The objective of the commission is actually to sort out issues that creates divisions among Ethiopians, issues that creates differences among Ethiopians. It's a commission that works on conducting dialogue on the issues that makes differences and to make positions closer to each other. The issues were identified. The commission has been touring the entire region of the country. They have talked with people. Everybody has already viewed or given. ከም ትሪእዎ ዘለኹም እንታይ ጀሚሩ ለንቀነን እታ ሃገር ትዘራረብ ከም ዘላ ናሽናል ዲያሎግ ዝበሃል ኣለና ስለዚ እቲ ህዝቢ ይዘራረብ ከም ዘሎን ይማኸር ከም ዘሎን ነቲ ዘሎ ፀገማት ብዓበይቲ ዓዲ ክፈትሕዎ ይፍትኑ ከም ዘለው ዘርኢ ስእሊ ፕሮፓጋንዳ ይነዝሑ ኣለው but we all know እዚኣ ፕላን እዚኣ ንኩናት መዳለዊት ምዃናን ንዓለም መዐሸዊት ገይሩ ናብቲ ዝደልዮ ዘሎ ኣጀንዳ ናይ ኩናት ንምኻድ ዝገብሮ ዘሎ ታክቲክ ምዃኑ ብዙሕ ሰብ ፈሊጥዎ ኣሎ ምክንያቱ ዝደጋገም ታክቲክ ስለ ዘለዎ ነዚኣ እናገበረ ከሎ ኣብዚ ቀረባ ንሪኦ ዘለና ተራኽሞ እውን ፅቡቅ እዩ ዓብይ ወታደራዊ ምንቅስቃሳት ይገብር ከም ዘሎ ከም ትሪእዎ ዘለኹም ናብ ትግራይ ገጅፍ ወታደራዊ ዓቕሚ የሰጋግር ከም ዘሎ መካናይዝድ ኣፅዋር ታንክታት ድርዕታትን ሰራዊትን ዝሓዛ ብዙሓት ተሽከርከርቲ ንሰሜን ገፀን ይኸዳ ከም ዘለዋ ናብ ትግራይ ብፍላይ ናብቲ ወልቃይዶ ራያዶ ናብቲ
حمرا دوغلو زبال ابي ኤርትራ ዘዳው ቦታታት ውን አቡ ስትራቴጂካዊ ቦታ ክቋፀር ስለዘል ዘሎ ገጅፍ ወታደራዊ እንቅስቃሴ ይገብራሉ እዚ ድማ በብዙሕ መንገዲ ይዝረባሉ ናው ኩሉ እዚ ከምዚ ኢሉ እናሃለዎ ከሎ እንታይ ክገብር ዘለዎ ብናይ አቢ ሽጣራ ንዓለም ክትሪያ ከለኻ እንታይ ክገብር ዘለዎ እንድሕር ኢልኩምኒ ወል ኤርትራ እዚያታ ተደዳበብ እዚያ ትመጽች ንሱ ሰፊሕ ዝኾነ ናይ ኩናት ምድላዋት ይገብራሉ ኩናት ንትግራይ ናምሓር ነቶም ፋኖ ንክሓርም ገጅፍ ዝኾነ ኩናት ክገብር ይፍትናሉ ብፍላይ ድማ ንህወሓት ክሓርም ንትግራይ ክሓርም ገጅፍ ወታደራዊ ዓቕሚ ኣዳልዩን ቀሪቡ ከም ዘሎን ዝነገር ዘሎ ስለዚ እንታይ ክገብር ምዃኑ ፍሉጥ እዩ ነይሩ ሓደ ንማሕበረሰብ ዓለም ምስ ኤርትራ ሰላም ይደሉ ኣለኹ ዝብል መልእኽቲ ክሰድድ እዩ ካልኣይ ሰራዊት ናይ ኤርትራ ቀጥታ ካብ ዝኾነ ይኹን ቦታ ናይ ትግራይ ክወፃ ናይ ኢትዮጵያ ክወፃ ኣለዎ ሰራዊት ናይ ኤርትራ ኣብቲ ቦታ ኣሎ ዶ ሜይቢ ማለሲ ሰራዊት ናይ ኤርትራ ኣበይ ቦታ እዩ ዘሎ ጭብጢ የብሉን ኣብዚ ክዛረብ ከሎ ሰራዊት ናይ ኤርትራ ንነዊሕ እዋን መንግስቲ ኤርትራ ከም ዝገለጾ ኣብ ዝግበኦ ቦታ እምበር ኣብ መሬት ኢትዮጵያ ከም ዘየለ ብተደጋጋሚ መሊሶም ልዮም እታ መልእኽቲ ግን እንታይ እያ ትብል ዘላ መሲልኩም ርኳይት ናብ መን እዮም ሰዲዶማ እዛ ደብዳቤ ናብዚ ሚኒስትር ጉዳያት ወፃኢ ናይ ኢትዮጵያ እዩ ናብ ሚኒስትር ጉዳያት ወፃኢ ሃገር ኤርትራ አቶ ዑስማን ሳልሕ ናብ እዩ ዝሰዳ ዘሎ እንታይ ትብል for quite a considerable period Eritrean forces have occupied Ethiopian territory along our common border and the government of እንታይ ዝብል ዘሎ تصحف قرب دقيقني ابي لكم تويلم نيره unfortunately they didn't do that so انتينا نرزلنا نحياله وان سراويتنا ኤርትራ ኣብ ልዕላዊ መሬትና ኢትዮጵያ ከም ዘሎ እዮም ዝኸሱ ዘለው እዚ ብዙሕ ጽልዋ ዘለዎ ነጥብ ስለ ኦኬ ሕጂ قرب يعبي صني habዚ ካለ ኮፒ ገይረ ከንብብ እንታይ ዝብል ዘሎ ንሓያለ ዋን ሰራዊትና ኤርትራ ኣብ ውሽጢ ልዕላዊ መሬት ኢትዮጵያ ከም ዝጸንሐ ንመንግስቲ ኤርትራ ይነግራሉ common border that the government of Eritrea has been providing direct material ስለዚህ መንግስቲ ኤርትራ ቀጥታዊ ድጋፍ ንመን ይገብራሉ ነቶም ሚሊሻታት ኣብ ኢትዮጵያ ዘለው ዝተፈላለዩ ንሓደ ደይኮነ ንፋኖ ይኮነ ንገለ ይብልኒ ግን ዝተፈላለዩ ሚሊሻታት ይሕግዛሉ and we have been calling for this violation of our territorial integrity and sovereignty to be rectified በተደጋጋሚ ድማ ነዚ ኩነታት እዚ ንክዕረብ ወይ ጠጠው ንኽብል እንልውላውነትናን ግዛታዊ ሓድነትና ንክኽበርን ክንሓትት ፀኒሕና እዚ በተደጋጋሚ ዝገበርናዮ ፃውዒት ድማ መልሲ ይረኸበን ይብላ ኣሎ ስለዚ ኣብዘን ዝሓለፋ developments over the past few days indicate that the government of Eritrea has chosen the path of further escalation ኣብዘን ዝሓለፋ መዓልታት ድማ መንግስቲ ኤርትራ ካብቲ ዝገብሮ ዝነበረ ዝለዓለ ናብ ነቲ ነገር ከም ዝኸርር ከም ዝገብሮ እዩ ዝነግር ዘሎ The incursions of Eritrean troops further into Ethiopian territory in our northeastern borders and the joint military maneuvers being carried out by the Eritrean forces with the rebel groups in our northwestern borders are not just provocations but acts of outright aggression. ስለዚ ኣብዚ ዝሓለፈ እዋናት መንግስቲ ኤርትራ ወይ እውን ሰራዊት ናይ ኤርትራ ምስ ዝተፈላለዩ ሓይልታት ኣብ ሰሜናዊ ምብራቅ ዶብናትና ማለት እዩ ወታደራዊ ምንቅስቃሳት ምስ ዝተፈላለዩ ሓይልታት ማለት እዩ ናይ ሰራዊት ኤርትራ ሬበል ግሩፕስ ወይ ከዓ ተቐናቐንቲ ሓይልታት ማለት እዩ ከምኡውን ኢናወር ዌስተርን ቦርደርስ ናይ ምዕራባዊ ዶባት ናትና እውን እዚ ምንቅስቃስ ናይ ኩናት ጥራይ ዘይኮነስ ውፁእ ዝኾነ ናይ ግህሰት ናይ አግሬሽን ወይ ከዓ ናይ ኩናት ምልክት እውን እዩ ይብላ ኣሎ in order to bring an end to this unacceptable state of affairs we would like to formally request the Eritrean government immediately withdraw its troops from Ethiopian territory and cease all forms of collaboration with the rebels. ስለዚ ነዚ ነገር እዚ ንምትዕርራይ ንመንግስቲ ኤርትራ ኣትሪርና ንፅውዕ እንታይ ንክገብር ብወቅዒ መንግስቲ ኤርትራ ንፅውዕ ብህፁፅ ሰራዊቱ ካብ መሬት ናይ ኢትዮጵያ ንኸውፅእ ከምኡ ድማ ንዝኾነ ይኹን ምስቶም ዕጡቃት ሚሊሻታት ዝገብሮ ዘሎ ምትሕባር ብህፁፅ ጠጠው ንኸብል ኣብ ሳልሰይቲ ፓራግራፍ ሽዑ እንታይ ይብላ ኣሎ for more than half a century ንልዕሊ ፍርቂ ዘበን ተፃቦታት ኣብ መንጎ ነዚ ዞባና ነዘን ክልተ ሃገራት ብተፃቦታት ጥራይን ክግለፃ ፀኒሐን ዝምድናናትነን ተፃብኦ ዝነበረ እዩ we believe it is possible to break that cycle ነዚ ብተፃቦታት ዝተመልአ ታሪክ ንክንሰብሮ ተኽእሎስ ኣሎ እዩ
ስለዚ ነዚ ዘይምትእምማንን ተፃቦታትን ንክንሰግሮ ዝርርብ የድሊ ከምኡ ድማ ዲፕሎማስያዊ ፅምዶ የድሊ ይብሉ ኣለዉ If we receive a positive response in our legitimate demands for requests of Ethiopia's sovereignty and territorial integrity, the government of the Federal Democratic Republic of Ethiopia is willing to engage in a good faith negotiations for a comprehensive settlement of all issues of mutual interest, including the maritime affairs and the issue of access to the sea through the port of Assab. ስለዚ እንድሕሪ መንግስቲ ኤርትራ ሰራዊት ነዚ ፃውዒትናትና ካብ ልኡላዊ መሬትናትና ሰራዊት ናይ ኤርትራ ንኸውፅእ ከምኡ ድማ ልኡላውነትናን ግዛታዊ ሓድነትናን መንግስቲ ኤርትራ ከኽብሮ እንተኽኢሉ መንግስቲ ኢትዮጵያ ምስ ኤርትራ ብክፉት ልቢ ወይ ከዓ ብፅቡቅ ምትእምማን ዘለዎ ዝርርብ ከካይድ ይኽእል እዩ ንሱ ድማ ኣብ ኩሎም ክፉታት ዘለው ነጥብታት ክንዘራረብ ድልዋት ኢና ይብሉ ኣለዉ ንኣብነት ኣብ ጉዳይ settlement of issues ኢትዮጵያ ኣብ ጉዳይ ናይ ንክልቲኡ ረብሓ ዘለዎ ሃገራት ንኣብነት ናይ ኣፍደገ ባሕሪ ዝበሃል ዘሎ ወይ እውን ንሕና ናብ ኣፍደገ ባሕሪ ንኸዶ ወደብ ዓሰብ ክንዘራረብ ንኽእል ኢና ይብሉ ኣለዉ ተዘራረብ ኣለኩም ኣብኡ ነገር ዘይተወደ ጉዳይ ስለ ዘሎ ኢኻ ትዘራረብ We are committed to exploring relationship of mutual respect. ኣብዚ ጉዳይ እዚ ክልቴና ሓበራዊ ርክብ ንክንገብር ወይ እውን ዝምድና ንክንሃንፅ ንዕውን ንጥምቶ ኣለና ወይ እውን ኮሚትድ ማለት ብፅኑዕ ክንሰርሓሉ ከም ዝኽእሉ and cooperation that could usher a new era of peace and prosperity. ስለዚ ንክልቴን ሃገራት ናይ ሰላምን ናይ ብልፅግናን ዕድል ክፈጥር ዝኽእል ክንሰርሓሉ ንኽእል ኢና እዮም ዝብሉ ዘሎ between the populations of our two countries who share much common. ስለዚ ብዙሕ ሓበራዊ ረቋሒ ዘለዎም ህዝቢ ፅቡቅ ንክረኽቡ ምሳኦም ክንሰርሕ ንኽእል ኢና እዮም ዝብሉ ዘሎ We hope that you will accept this letter in a spirit in which it was intended as a goodwill gesture urging you to choose peace and prosperity over conflict and chaos for our people and our region. ስለዚ እዚ ብፅቡቅ መንፈስ ክትቀበሎ ሚኒስትር ጉዳያት ወፃኢ ሃገር ኤርትራ እዩ ክትቀበሎ ኣክንዲ ናብ ሰላምን ብልፅግናን ድማ ክትመርፁ ኣክንዲ ንኩናትን ዕግርግርን ንህዝብና ድማ ሰላምን ርቃትን ከሰማቅሩ ክትገብር ክትቀበልዎ ዝብል ደብዳቤ ካብኡ ዝተሰደደት ምዃናን ኣብ ሶሻል ሚድያ ድማ ከም ትዝርጋሕ ገይሮም ኣለዉ ማለት እዩ እዚ ደብዳቤ እዚ ንሓቅነቱን ቁም ነገሩን ምክንያቱ ኣይናይቲ ሓቂ ኣይናይቲ ፎርጅድ ኣብዚ መንግስቲ እዚ ክትፈልጡን ከቢድ ስለ ዝኾነ ብዝኾነ እንታይ ኢና ንብል ዘለና ናብ መንግስቲ ኤርትራ እዚ መልእኽቲ እዚ ዝሰድዎ ዘለው ንምንታይ ዕላማ እዮም ዝሰድዎ ዘለው እንድሕር ኢልካ መጀመርያ መንግስቲ ኤርትራ ነዞም ሰባት እዚኣቶም ከኣምኖም ይኽእል ዶ ማለት እመኑና እዮም ዝብሉ ዘለው እዚ ሚኒስትር ጉዳያት ወፃኢ ቅድሚ ሒደት ኣዋርሕ እንታይ ኢሉ ንዲፕሎማት ናይ ዓለም ኣኪቡ ታሪክ ናይ ኤርትራ ከም ሃገር ኣይንቐበላን ኢና ኤርትራ ከም ሃገር ክትመፅእ ከላ ኢትዮጵያ ኣብ በዓለቑን ኢትዮጵያ ተዓሚፃ እያ መፅያ ከምኡ ድማ መንግስቲ ኤርትራ ወይ እውን ሃገር ኤርትራ ፖለቲካ ናይ ኤርትራ ህላወ ናይ ኤርትራ ኣብ ዕግርግር ናይ ኢትዮጵያ ዝተመርኮሰ ከም ዝኾነን መንግስቲ ኤርትራ ህዝቢ ኤርትራ ዘይውክል ስለ ዝኾነ ድማ ክእለ ጥራይ ዘለዎ ሪጂም ቼንጅ ክግበር ኣለዎ ኢሉ ዝፅውዕ ዝነበረ እዩ ስለዚ ኣብ ውሽጢ ዓመታት ዘይኮነ ውሽጢ ሒደት ኣዋርሕ መልእኽቲ ቀይሩ ክንዘራረብ ምሳኻትኩም ድልዋት ኢና እዩ ዝብል ዘሎ እዚ ዘረባ እዚ ሕጂ ንማሕበረሰብ ዓለም ኤርትራ ብኸመይ ተንብቦ ኣይኮነን ዘገድሶም ንማሕበረሰብ ዓለም ብኸመይ ነደናግር እዛ መልእኽቲ እዚኣ ዝረኣይዋ እንታይ እዮም ዝብሉ ዘለዉ ክልተ ነገር እዮም ዘንብቡ ዘለዉ በታ ሓደ ኩናት ክገብሩ ደልዮም ከም ዘለዉ ኢትዮጵያ ማለት እዩ ስለዚ ኩናት ክትገብር ተደሊኻ ኣብ ባሕሪ ይግባአና እዩ ደገለገለ ኢልካ ኩናት ክትጅምር ኣይትኽእል ኢኻ እታ ዝበለፀት ነጥቢ ንኩናት ንክትጅምር እንታይ ተድለካ ኤርትራ ኣብ ልኡላው ሰራዊት ናይ ኤርትራ ኣብ ልኡላው መሬተይ ኣትሽን ኣሎ ስለዚ በቲ ናይ ዩኤን ኣርቲክል 50 እዮም ገለ ዝብልዎ ኣርቲክል 51 ሓደ ሃገር ተተወሪሩ መሰር ርእሰ ምክልኻል ስለ ዘለዎ ኩናት ከውጅ ይኽእል እዩ ስለዚ እዚ ዘረባ እዚ ሰራዊት ናይ ኤርትራ ኣብ ውሽጦም ኣትዩ ከም ዘለዎን ኤርትራ ድማ እንተደይ ኣትዩ ክወፅእ ኣይክእልኒ ስለዚ ኤርትራ መልሲ ተደሂባ መልሲ ንሕና ኩናት ክንውጅና ንምባል ክጥቀሙላ ዝኽእሉ እያ ሓንቲ ካልኣይ ነቲ ሰራዊት ናቱ እንተስሒቡ ኤርትራ ማለት እዩ ኣበይ ቦታ ኣሎ ቤን ኣሎ ገለ ተድለወካ ጭብጢ ክተቕርብ ኣለካ እንተስሒቡ ኮይኑ ድሕሪኡ ናብ ጣውላ መፂና ክንዘራረብ ኢና ተልካ ክዘራረብ እንታይ ዘይተዘርበ ነገር ስለ ዘሎ ኢኻ ትዘራረብ ኤርትራ ዶባታ ዶብ ናይ ኤርትራን ኢትዮጵያን ኣብ 2006 ዝተወደአ እዩ ኣብ 2002 ብይን ተዋሂቡ እቲ ውዳይ ድማ ኣብ 2006 ተወዲኡ ስለዚ ንስኻ ጠርኒፍካ ውፃእ ነቲ ዶብ ናይ ክልቴን ሃገራት ንኽትግበር ጥራይካ ክትገብር ዘለካ እምበር ብዛዕባ ኣብ ደገ ባሕሪ ምሳኻ ዝርርቡና የድልኒ ከፊልኩም ክትጥቀሙ ተደሊኹም ያ ዩር ዌልካም
ካብ ወፃኢ ግን ኤርትራ እንታይ ክትዘራረብ ምሳኻትኩም እንታይ ዘዘራርብ ኣርእስቲ ስለ ዘለዋ እዩ ስለዚ እዚ ንሪኦ ዘለና መድረኽ ክንደምንታይ ናይ ኩናት ፅምኢ ኣጋጢሞም ከም ዘለዎን ኢና ንርኢ ዘለና ብሓፈሻ ኩናት ክሳዕ ክንዱ ስለ ዝደልይዎ ድዮም ከምኡ ዝኾኑ ዘለዉ እንድሕር ኢልካ ድማ I don't think so እንታይ ግን እዛ ካልኣይ ክፋል ናይዛ ኩናት ናይዛ ነጥቢ እዚኣ ንምንታይ ይገብርዋ ኣሎ መሲልኩም ሰራዊት ናይ ኤርትራ ኣብ ኢትዮጵያ ከም ዘሎ ስለ ዝፈልጡ ይኮኑ ከም ዝብሉ ዘሎ እንታይ ዳ ኣብ ትግራይ ኩናት ከካይዱ ስለ ዝኾኑ ወይ እውን ንተጋሩ ክሃርሙ ስለ ዝኾኑ እዛ ነጥቢ እዚኣ ኤርትራ ናብቲ ውሽጢ ንኸይተኣቱ ነቲ ኩነታት እቲ ክትሕግዝ ንኸይተኣቱ መጋረጃ እዮም ዝገብሩ ዘሎ ንማሕበረሰብ ዓለም ፍለጡልና ማንም ንትግራይ ዘጥሕን ከይህሉ የሰራዊት ኤርትራ ድዩ ገለገለ ገይሩ ንትግራይ ንምጥሓን ሓገዝ ንኸይግበር ሓፁር ንምግባር ንዓለም ንኸፍልጡ ዝጥቀሙላ ዘሎ ታክቲክ እዩ ስለዚ ሕጂ ናብ ኤርትራ ኩናት ክውጅዮም ዝብል ገምጋም የብለይና ናብ ትግራይ ኩናት ክህሉ ከም ዝኽእል ግን ዳርጋ ብኩሉ መዳይ ንሪኦ ዘለና እዩ ናብ ትግራይ ኩናት ክገብሩ ከም ዝኽእሉ ዳርጋ ብኩሉ ወገን ኩሉ ሰብ ገምጋም ዝህቦ ዘሎ ነጥቢ እንተሎ ኮይኑ ንሱ እዩ ስለዚ እዚ ብልፅግና ዝበሃል ናይ ኩናትን ወረ ኩናትን ዝኾኑ ስርዓት ካብ ኩናት ክዕረፍ ዘይክእል ካብ ኩናት ንእሽተይ ከተንፍስ ዘይክእል ስርዓት ነቲ ኩናት ደይ መደይ ኢሉ ስለ ዝደልዮ ዘሎ ነዚ ጉዳይ እዚ ገይርዎ ኣሎ እንታይ ክኸውን ትውፅኢት ናቱ ናበይ ክበፃሕቲ ጉዳይ ሓቢርና ክንሪኦ ንኽእል ጉዳይ ኮይኑ እቲ ነዚ ኣብ ከምዚ መድረኽ ኣብ ዘለናሉ ግዜ እንታይ ካ ከተነበብ ዘለካ ከባቢና እንታይ ኩነታት ኣሎ ነዚ ዝርብፆ ዘሎ ኩነታት እንታይ ይህሉ ይኸውን ንዝብል መብዛሕቲ ግዜ ኣበይና ክንከይድ ዘለና ኣብ ጎረቤትና ሱዳን ዝካየድ ዘሎ ጉዳይና ክንርኢ ዘለና ኣብ ጎረቤትና ሱዳን ዝካየድ ዘሎ ኩነታት እዩ ነዚ ብልፅግና ለንቀነ ሸበትበት ኢሉ ዘሎ ሸበትበት ኢሉ ዘሎ ድማ ብልፅግና ሸበትበት ስለ ዝመረፀ ኣይኮነን እንታይ ዳ እቲ ኩናት ኣብ ትግራይ ዘሎ ክውዳእ ስለ ዝኽእል ወይ እውን እቲ ዳዕመ ስርዕ ክሰዓር ስለ ዝኽእል ክሰዓርካ ስለ ዘይብሉ ንዑ ንምድሓን ዝግበር ዘሎ ሸበትበት ኢና ንርኢ ዘለና ስለዚ እቲ ኢማራት ዝበሃል ሃገር ከም ንሪኦ ዘለና ኢማራት ብመንገዲ ኢትዮጵያ ይምሉእ ብምሉእ ስለያዊ መርበባት ናቱን ኤሌመንትስ ናቱ ካብ ሶማሌላንድ ወፂኦም ካብቲ ቦሳሶን ገለን ናበይ ኣትዮም ኣለዉ ዝበሃል ዘሎ ናብ ኢትዮጵያ ዳዕመ ስርዕ ንክድሕን እንተኮይኑ ድማ ገለ ነገር ክገብሩ ክኽእሉ ኣለዎም ነቲ በዚ መንገዲ ኢትዮጵያ ንዑ ንምድሓን ዝግበር ዘሎ እዚ ከዓ ብተደጋጋሚ ዝመፁ ዘሎ ክሲ ኣብዚ እውን ከርእየኩም እንታይ ኢሎም ይኸስዎ ኣለዉ let's divert this into ኣብዘላ ቴክስት እንታይ ኢሉ ብዙሓት ናይ ስዑድያ ኮመንቴተርስ ናይ ግብፂ ኮመንቴተርስ ናይ ካልእ ኩሉ ዝፅሕፍዎ ዘለው እዩ ናይ ኢትዮጵያ the Ethiopian Federal Army transferred during the past 48 hours ኣብዚ ሓለፈ I don't know ሕደት መዓልታት እዚ ኣብዚ ሓለፈ 48 ሰዓታት ኣፅዋር weapons abroad approximately 12 trucks and mercenaries of various nationalities coming from Abu Dhabi into Sudanese territory through the border areas controlled by the Al-Hilu militia ማለት እቲ ናይ SPLMN ዝብልዎ በዚ አልሒሉ ዝበሃል ዝምራሕ ሚሊሻ ማለት እዩ by Joseph አልሒሉ ዝበለ ወይ ከዓ ጆሴፍ ቶካ ዝብልዎ ማለት እዩ which is allied with the RSF ማለት እዩ the Ethiopian Asosa airport እቲ ኣብ ኣሶሳ ዝበሃል ዘሎ ኤርፖርት ድማ ከስፍሕዎ ቀኒዮም ንምንታይ ናብ ሱዳን ዝቐረበ ወደብ ስለ ዝኾነ ብኡ ገይሮም has been developed to become a military and logistical base ወታደራውን ከምኡ ድማ ሎጂስቲካውን ቤዝ ነቲ ኩናት ናብ ንዳዕ መሰርዕ ንምዕጣቕ ከምኡ ድማ ናይ ድሮናት ኦፕሬሽን ሰንተር እውን ኮይኑ ኣሎ it has received military cargo planes arriving via Abu Dhabi, Bosaso, Addis Ababa and Bahir Dar. Drones have also been launched from Asosa targeting at the Mazin and other locations in the Blue Nile region during the past weeks. Observers believe that Abiy Ahmed is seeking to occupy the Sudanese army and prevent it from consolidating. Aji, abza halafe arina kumerna aziguday zi. There was this story حلف أرينا زرعنا article نيرا كمون posts نيرو نزي قداي زي تزرب زلو كم تري وزلهم إتي أسوسا زبحال زلو أبي على تري ولهم إتي أبوس زبحال زلو كم رما الدمازين تناي السودان معلتي هجي مزي من البات بزمن الثورة ونفلتين أنا زي أسوسا نكحزو زبا جمبار بمنجد السودان اللي فمهم سراي السودان زجبروه دوكمنت عربي رتيف لكم كيتكم رأيوه سلزي تاريخ زلو تاريخ أو بوتاوني زي هجي
ኣብዚ ጉዳይ ዝግበር ዘሎ ኩናት ሰራዊት ናይ ሱዳን ናብቲ ምዕራብ ናይ ሱዳን ናብ ኮርዶፋን ጽቡቕ ዝኾነ ገስጋስን ስጉምትን ይወስድ ስለ ዘሎ እንታይ ክገብሩ እዮም ዝፍትኑ ዘለዉ ነቲ ናይ ሰራዊት ሱዳን ግስጋሴ ንምዕንቃጽ ዝግበር ዘሎ እዩ ሰራዊት ናይ ሱዳን ብመርሕነት ናይ ጀነራል አልቡርሃን ጽቡቕ ዝኾነ ገስጋስ ይገብር ከም ዘሎን ብዙሕ ዓወታት ይጎናጸፍ ከም ዘሎን እዩ ዝንገር ዘሎ ስለዚ ነዚ ጠጠው ከተብሎ እንድሕር ኮንካ ነቲ ሞመንተም ክሰብሮ እንተ ኮንካ ነቲ ጉዕዞ ክትዕንቅፍ እንድሕር ኮንካ እንታይ ካ ክትገብር ዘለካ of course you have to ነቲ ካልእ ግንባር ክትከፍት ክትክል ኣለካ ወታደራዊ ታክቲኮም እዩ ካልእ ግንባር ከፊትካ ኣብቲ ካልእ ግንባር ነቲ ሰራዊት ዓቕሙ ፋሕፋሕ ከም ዝብል ትገብሮ ፋሒሉ ኣብ ዝተፈላለየ ቦታታት ከም ዝዋጋእ ትገብሮ ስለዚ ኣብ ኩሉ ክዋጋእ ከሎ እንታይ ከጋጥሞ እዩ እቲ ዓቕሚ ፋሕ ስለ ዝብል ዓወታት ናቱ ንቅድሚት ክግስግስ ዝግብኦ ስትራቴጂ ንክቕይር እዩ ከምዚ ንቅድሚት ክግስግስ ከሎ ብድሕሪኡ ክትኣትዎ እንተጀሚርካ እንታይ ክገብር እዩ ካልእ ስትራቴጂ ንክገብር ይግደድ ማለት እዩ ምክንያቱ ነፍሲ እውን ክከላኸል ነቲ ተቆፃፂርዎ ዘሎ ወይ ነቲ ፀላኢ ብድሕሪት መፅኡ ካልእ ሓደጋ ከየውድኸውን ስለ ዝፈርህ ለውጥ ንክገብር ይግደድ እቲ ሰራዊት ማለት እዩ ስለዚ እዚ ብልፅግና ብደገፍ ናይ ብልፅግና ዝግበር ዘሎ ኩናት ንአርኤስኤፍ ንምትሓን ወይ እውን ነቲ ቦታታት ንምቁፅፃር ዘይኮነ እንታይ ዳ ነቲ ናይ ሰራዊት ሱዳን ምንቅስቃስ ንዑ ንምሕፃርን ንዑ ጠጠው ንምባልን ነቲ ሞመንተም ናይቲ ሰራዊት ንምስንኻልን ዝግበር ዘሎ ጉዕዞ ምዃኑ እዩ ዝነገር ዘሎ ስለዚ ሰራዊት ናይ ሱዳን ትክክለኛ ካልኩሌሽን ገይሩ ዘድልዮ ስጉምቲ ክውስን ክኽእል ኣሎ ምክንያቱ ቀሊል ዘይኮነ ስጉምቲ ይፅበዮ ስለ ዘሎ እዮም ዝብሉ ዘሎ ብዙሓት and yeah it's going to be very interesting ኣብዚ ቅፅል እዋናት ክርዮ ኢና እዚ ጉዳይ في كادوغلي እዚ ኣብ ዝሓለፈ እዋን ዝረኣናዮ እዩ ሕጂ ንመለስ ኣብቲ ከሪአኩም ፀናዕኩ ፀብፃብ ኣብዚኣ ክልተ ሰለስተ ፀብፃብ ከሪአኩም ስለ ዝኾንኩ again እዚ እቲ ሓደ ክኸውን ከሎ ኣብዚ እቲ ብልፅግና ብኸመይ መንገዲ ግፍዒ ኣብ ልዕሊ ህዝቢ ሱዳን ይፍፅም ከም ዘሎን ብብዙሕ መንገዲ እቲ ሽርክነታት ከመይ ይቃየር ከም ዘሎን እዮም ዘርእዩ ዘለው እዛ ስእሊ እዚኣ ድማ ፅቡቅ ጌርኩም ራእይዋ ስዑድያ ፅልዋናታ ካብ መዓልቲ ናብ መዓልቲ ብኸመይ ደረጃ የስፋሕፍሕ ከም ዘሎ እዮም ዝነግሩ ዘለው እዚ ዓይነት ምስፍሕፋሕ ናይ ፅልዋ ድማ ዓብይ ኣስተዋፅኦ ኣለዎ እዮም ዝብሉ ዘለው ሱዳን ኣብዚ ጉዕዞ እዚ ክትዕወት እንድሕር ኮይና ኣብዚ እዋን እዚ በብዙሕ መንገዲ ክትድገፍ ክትክእል ኣለዋ ሓደ ካብቲ ደገፍ ናታ ዝበሃል ዘሎ እዚ እዩ quietly stepping into Sudan's civil war. We're asking that because according to news agency Reuters, it has cited images showing advanced Turkish-made combat drones stationed at a remote Egyptian station in Cairo's involvement. Remember, this is Africa's deadliest ongoing conflict. Until recently, Egypt limited itself to political and ሕጂ እንታይ ኢና ንሰምዕ ዘለና Sudan. This is one of the most ሓደ ካብቲ ኣገዳሲ ንሱዳን ክትሕግዛ እንድሕር ኮንካ ከምቲ ኢማራት ብፍሉይ ድሮናት ብቴክኖሎጂ ብዕሱባት ወታደራት ብኩሉ ሎጂስቲክን ብካልእን ነቲ ዳዕመ ሰሪዕ ትሕግዞ ዘላ ለይቲ መዓልትን ትጓየሉ ዘላ ክትሕግዞ ክትክእል ኣለካ ናይ ሱዳን ዓወት ናይታ ሃገር ዓወት ረብሓ ዝህበካ እንተኮይኑ ብፍላይ ከም ግብፂ ዝኣመሰለ ርሙስ ሃገር እንተዘይኮይኑ ርሙስ ዝብሎም ዘለኹ ሃገራዊ ድሕነት ናቶም ኣብ ሱዳን እዩ ዝምርኮስ እንድሕሪ እቲ ኒል ሂወት ናይ ዝብሉ ኮይኖም ሱዳን እንድሕሪ ዳዕመ ሰሪዕ ተቆፃፂርዋ ኢማራት ተቆፃፂርዋ ኢማራት ማለት ንዳዕመ ሰሪዕን ንብልፅግና ንክልቲኦም ዝቆፃፀር ድሌቱ ክገብሮም እዩ እስራኤል ድማ ምስላ ስለዚ እቲ ግብፂ ዝበሃል ንህላወ ናቱ ሱዳን ኣገዳሲት እያ ሱዳን ምህላዋ ጥራይ ዘይኮን ኣብ ሱዳን ፅልዋ ክህልዎ ኣለዎ ወይ እውን ናይ ሱዳን መንግስቲ ምስ ብቀረባ ኢድን ጓንቱን ከይዱ ክሰርሕ ኣለዎ ተዘየለ ኣብ ልዕሊ ኢትዮጵያ ክትገብሮ ትኽእል ፃቕጢ ትርጉም የብሉን ምስ ኤርትራ ድማ ብዙሕ ነገር ክሰርሕ ትኽእል ኣሎ ፆልካ ብኣፍካ ጥራዕራዕ ኣይኮነን ስለዚ ኣብቲ ጉዳይ እቲ ክንርኢ ከለና ናይ ብሓቂ እዚ ናይ ድሮናት ሓገዝ ይገብሩላ ኣለዉ ዝበሃል ዘሎ ኣገዳሲ ናይ ቱርኪ ድሮናት ምስ ቱርኪ ብተደጋጋሚ ናይ ዲፈንስ ሕጂ እውን ኣብ ዝቐረባ ናይ ዲፈንስ ዲል ገይሮም ኣለዉ ግብፅን ቱርክን ብዙሕ ድሮናት ክትገዝእ ምዃና ካብኡ እውን እዩ ዝንገር ስለዚ ድሮናት እዚ ካብ ሕቡእ ቦታታት እናሰደደት ነቲ ዳዕመ ሰሪዕ ኣገዳሲ ቦታታት ክንቀሳቀስ ከሎ ይድርዕምዎ ነይሮም ማለት እዩ እዚ ከዓ ብርግፅ ካብ ዓይኒ ናይ ኢማራት ክሓልፍ ዝኽእል ኣይኮነን ምስ ዘለዎም ሳተላይትን ገለን ግን ኣገይ ናይ ፈለጥዋ ነይሮም እዩ ዝበሃል ወይ እውን ፀብፃብ ኣብ ዝቐረባ ይወፅ እዩ ስለዚ እዚ ንሪኦ ዘለና ድጋፍ ነቲ ሰራዊት ሱዳን ኣዝዩ ኣገዳሲ ድጋፍ ነቲ ዝግበር ዘሎ ምንቅስቃሳት ነቲ ናይ ዳዕመ ሰሪዕ ድኽመትን ስዕረትን ከቀላጠፍ ዝኽእል ኩነታት ኢና ንርኢ ዘለና እንተዘየለ ንሱዳን ንፈትዋ ኢና መሻርክትና ኢና ንግሆ ምሸትን ዲፕሎማስያዊ ርክብ ሰላምታ ገለመለ ዘምፅኦ ለውጢ የብሉን ብኣክቲቭ ልክዕ ከምቲ ኢማራት ትጓየ ዘላ ክትጓየ ኣለካ እንድሕር ንረብሓኻ
ربح لني الكات أمم كوين كات هاجر كيف فرست كلا مفراسة حدا جاز وخنا كات غينو كتب جاية كتكلا لك مغنياتو إتس على خاص جبر زلو كنتات كرداكا كخلالو. This is what the world is saying about دعم سريع للسودان زجبر زلو. To move on to Sudan, a drone strike by Sudan's Rapid Support Forces has hit a vehicle carrying displaced families, which led to the death of 24 people, including 8 children. This attack follows the targeting of a World Food Programme convoy just the day before. The vehicle was transporting conflict-displaced people in the كم تري وزلهم زد عم سريع اب سودان بزح جبناتي دفتم زلو كم حجينا كتماتات بمولن نقارتم حمدان لا عليك كم تخون غير زعنوا نسك خون كله حجي دما يسعر سلازلو نتن كتماتات قصاصير وانزلو مملي سنا عدون ابز غربا دما ولا نترديتنا مغب كبو يلوم نزخدو زنبرون كحرم ترقيبو ناي وورلد فود بروجرام كم دما حكمناتات كحرم ريكوردد كوينو امريكا دما كنني اسمي الله شمو خيتقست برجز زحفر انديغن كابنابو is destroying Sudan. Let me explain. For some quick background, for the last 3 years, Sudan has been involved in what a lot of people describe as a quote-unquote civil war, but really should be described as a United Arab Emirates-backed genocide. That's because ever since fighting broke out in Sudan, the UAE has been supporting a group called the Rapid Support Forces, also known as the RSF. This is a زون صبغ زخنا حبريتايو إمارات ببلتقنا جيرا نتدعى مسارع نمتنساء تقبر زلا نسودان زخلو هلكيتن ساقامنا بسودان زقاتم زلو مرأياناتو مخانو يوزن القرزلو ازعجي اتي إمارات زبال أبزوانزي عقمتاتو أب أزيد درود بوتاتات بمخان نتزلو ساقاتات ويو نتزلو دقاف سلا على درجة كاب كله كاب ليبيا ساقط وريدو قديلو اللي بحلالو كابتاتون قديلو اللي بحلالو مغنياتو مس ليبيا قطع وركب زلوا كلتا هجرات اللوا ليبيا قطع مداوبتا زخنا الجيريان جبسن كلتين حيال زخنا دمس اسمعنا اللوا هجي نزيا كسمعكم يلن كني انتي مرد امارات وهيباتهم زلا بالنسبه لدول الخليج ما عدا دوله ما نذكرش اسمها الشيء الاخر كل اشقاء ونتعاملوا يوميا وما فيش مشكل ما عندنا حتى مشكل لا مع أشقائنا السعوديين ولا الكويتيين ولا انتاي مجلس اوتي له مسلكم الجيريا بحكي ترير زخونه مجلسي هبه الله صادمه نحنا ناتنا ربح ابزوانزي لك مسنا السعوديه مس قبصن يزلو انت نيشتي هاجر الله اب امارات يوم شما غيتقصو ناي بحكي مس استللنا له معلتي كم نتعسك تجبرنا قريبا زلا أوشتاو كنتات ناتنا أوشتاو بوليتيكا ناتنا مستفل عليها بتمرجعات ناتنا إذا نحوست زرقرق كتتولنا تدلز الهجر الله سلزي نعا أبز قربا كابت هجرون كسقوا مخانم زجلت حبريت الله بقمت على كزارب كلون تايلو نيرو تمرحنا يتهجر مالتيو نحنا ناي جبتك أنزا ناي سعودية أنزا قوينو تسمع عمزلون عناونك أنزا نايو أبز وانزي جبسن سعوديان زلوهم ربحة ويون زلوهم ناي دحنت حتى أب ليبيا يكون أب السودان بغات أنا عنا زتنكف قدايو سلازي أبز قدايزي أبغون نجبسن أبغون السعوديان ملو بملو تسليفنا لنا زبل مجلس أوصيله زين زربازن زي مجلس الزندما نإمارات حجون انتخوني توساقي مرير صفعيت يقاط ما كم زولي زين الجرزلو إذا ما بمرحنا يتهجر درجة تنجر كنك أساقس كأنيو من البات الجيريا نزيب كلنا عبيت هجرات بخمية كده فرنكي إلى خمان كسب حجي نقرر من دي نازلنا مقرام كا زود قداين ديو قد إذا هجر زيا بخمية أب كم درجة كتبت أكيلا إلكا تزاربون يقدر دكايو let me show you one thing يعني أبزل حنتي article نيرا حدث سعودي ودس حفايا انتاي زبل الجيريا مالت أزيو حيال هجريو تي مرات زبهال كمي جيريو نجبتي الجيريا زأقلا كنت تقل هجرات مع احتز بزلوان أبوشت أناتيو كسع كندز غطاتلن كيلو نايب حكي زقرم زلو نيمن زأكل نسوماليا زأكل نسودان زأكل نكت حسبو أزيو زخبدكايو أبتقد ميت أمثلكم نيرة هجرات زبهالا زلوا أب كلنا يتوون اللون سلو زلون بر هجي انتاي زبل زلبزي بعين سكيورتي كنرو خلنا إماراتنا لو تجنزب على وقت بلتغلقة بعين سكيورتي كن حيال هجر يكون حيال هجر كتب التقينكا مسرت أو حيل كل وكالو مسرت أو حيل موت هدراو كل تسمي قبل عليه دما ناس أزخوني وتهدراو سقوم تخت وصل لتخيل وعناته بدأ زورك حيل انتلو حيل لك كتب لا يتخنقة سلزي انتهي زبل زلو the analysis I present in this article relies on 5 main criteria for determining a state's weight in the comprehensive Arab security balance. هنت هجر نا security حيل اللي واكنبل انت هرقينا
ኣገዳስነት ኣለዎ ሓሙሽተ ነጥብታት ክትርእላ ካይብል ንኣብነት እንታይ ዝብል comprehensive military capability and relative independence in defense decision making ሓደ ሓይሊ ባሕሪ ሓይሊ መሬት ሓይሊ ምድሪ ሓይሊ ባሕሪ ሓይሊ ሰማይ ብኩሉ መንገዲ comprehensive ንኩሉ ዘማእኸለ ሓያል ወታደራዊ ዓቕሚ ክህልወካ ጎኑ ግን ናፅነትካ ክህልዎ ከሎ ሰራዊትካ እቲ መንግስቲ ሰራዊት ናፃ ኮይኑ ንዕላሙ ክሃርም ዝኽእል ኮይኑ እምበር ብድሕሪት ዝዝውሮ ናይ ደገ ሓይሊ እንተሎ ኮይኑ ትርጉም የብሉ ስለዚ እዚ ሓደ ነጥቢ ይብሉ ኣሎ ጂኦግራፊ and demography ካልኣይ ጂኦግራፊ ናታ ኣበይ ቦታ ኣላ ዴሞግራፊ ናታ ብስ ህዝብናታን ዝርግሐ ናይቲ ህዝብናታን መንሰይ ኣለዎ ዲ ካይሪ ዌብ control over strategic resources and primary energy ድማ እቲ መንግስቲ ክንምንታይ ቁፅፅር ኣብቲ ሃገር ኣለዎ استراتيجيكاوي ጸጋታት ናይቲ ሃገር ቁፅፅር ኣለዎ የብሉን ኩለን ዘነታዚያትን ንኤርትራ የስ ክትብል ለለን ትኽእልያ ምናልባት ናይ ዴሞግራፊ ጉዳይ ህዝብና ውሑድ ስለ ዝኾነ ጥራይ እምበር ኣብ ካልእ ኩሉ ኤርትራ ናፃ ዝኾነ ስጉምቲ ክወስድ ዝኽእል ዓቕሚ እዩ ብጀካ ኩለን እውን ፅቡቃት እዮም ብጀካ እታ ናይ ህዝቢ ጉዳይ ሳይና ዝያዳ ክንሰርሓላ ዘለና ባህላ ያነ ኦፍኮርስ ኣብ ቴክኖሎጂ እውን ስራሕ የድልየና ኣሎ the ability to produce and protect cross-border geopolitical and geo-economic projects ከም ድማ ካብ ሃገርካ ወፃኢ ኣብ ካልእ ቦታ ኸይድካ ናፃ ዝኾነ ንረብሓኻ ስጉምቲ ክትወስድ ዓቕሚ ኣለካ ዶ ካልእ ድማ negotiating capacity with international and regional power ከም ድማ ምስ ካልኦት ሃገራት ናይ ምዝርራብን ኣድማዒ ዝኾነ ስጉምቲ ንክትወስድ ዓቕሚ ኣለካ ዶ ናይ negotiation capacity ካልኦት ሃገራት ኣብ ዓበይቲ ጣውላ ንክዕድሙኻ ስለዚ ኣብ ኣፍሪካ ኣብዘን ሃገራት ዓረብ ክንርኢ ከለና ተን ሓያላ ዝበሃላ ኣልጀሪያ and military capability ኣብዚ እንታይ ኢሉ ኣሎ بعالم درجات the global firepower index بعالم 2026 ካብ ዘውፅኦ ታዝበለፀት ዓረባዊት ሃገር ግብፅያ መበል 19 سعوديا መበል 25 ኣልጀሪያ ድማ መበል 27 ኮይና ወፅያ ኣላ ስለዚ እዘን ሰለስተ ሃገራት ኣዝየን ኣገደስትየን ኣልጀሪያ ኣብ ጎኒ سعوديان ግብፅን ምዃና ድማ ተወሳኺ ሓያል ዝኾነ ፅፍዒት ንመን ይኻደዛ ኢማራት ብምባል ኣብዚ ገሊፅዎ ኣሎ ስለዚ ኣጋይን እንታይም ዝብሉ ዘለው ኢማራት ብናይ ዓረብ ቋንቋ ክትሪኦ ከለኻ ካብ ግዜ ናብ ግዜ እናተነፀለት ትኸይድ ዘላ ሃገር እያ ካብ ግዜ ናብ ግዜ ስለዚ እዚ ኣልጀሪያ ዝበሃል ምስ ግብፅን ምስ ስዑድያን ቀጥታ ኣሰላልፋናቱ ኣብ ጎኖም ከም ዘሎ ይነግር ኣሎ እዚ ድማ ኣብ ጉዳይ ናይ ሱዳን ንበሎ ኣብ ጉዳይ ናይ ካልእ ወላ እውን ኤርትራ ኣፀቢቑ ኤርትራ ምስ ሓደ እናተጨበጠ ዝኸይድ ዘሎ ብኩሉ ወገን ድማ እናተኾነነ ዝኸይድ ዘሎ ሓይሊ ዘይኮነ ብብዙሕ ወገን ዝድገፍ ዘሎ ሓይሊ ምስ ኣብቲ ብሎክ እቲ ምህላዋ ኤርትራ እቲ ዝበለፀ ናይ ዲፕሎማሲ ዓወት ጎናፀፋ ኣላ ክንብል ከለና ኤርትራ ብትገብሮ ዘላ ጥራይ ዘይኮነ ኤርትራ ኣቐዲማ ገምጊማ ዝወሰነቶ ብሎክ ኣበይ ናይ ብሎክ ትፅመድ ምስ መን ትሻረኽ ኤርትራ ኣቐዲማ ምስ ስዑድያን ምስ ግብፅን ከም ቀላሲ ብድሕሪ መጋረጃ ነቶም መራሕቲ ክትቀልስ ትኽእል ሃገር ኮይና ስለዚ ቀረበት ነቲ ዝዓበየ ዲፕሎማሲ ዘን ክልተ ሃገራት ክገብሮ ይኽእላን ኤርትራ ድማ ኣብ ፅላል ናይ ብዙሓት ሃገራትን ጥቡቕ ዝኾነ ዝምድና ዘለዎ ወገንን ተኣቱ ስለ ዘላ ኣዝዩ ኣገዳሲ ምዕባለ ክንብሎ ንኽእል ኢና በሱ ቤት ትግራይ ከኤርትራ ጋር ጦርነት እንዲቀጥል ሲቀሰቅስ ትግራይ ማነው ኤርትራ የገደለ ወጣቶቹን ፋብሪካ እየነቀለ ሲወስድ እኛ ግን ተከላከልንለት ምናምን ይላል ግን የትግራይ ሰራዊት አማራ ክልል ገብቶ ያደረገው ምን ነክቶት ነው ደግሞ ይላል ያ ማለት ምን ማለት ነው ሰሜኖቹ ተባለው ነው ትግራይ ከኤርትራ ጋር አማራውም ከትግራይ ጋር እየተጨፋጨፈ ከቀጥል ማራገል እንዳትመጡብን ለማለት ነው ይሄ የህፃን ልጅ ፕሮፓጋንዳ ነው ማለት እንደዚህ አይነት ሴራ ማለት ሞር እንዲያውም ሰው እንዲነቃ እንዲባንን ታንክ ዩ ዚ ናይ ቆልዓ ስራሕ ምዃኑ በዚ ኻ ትፈልጥ ሓደ ግዜ ነቲ ቆልዓ በሻሻ ዝብልዎ ዕድሚኡ ቆልዓ ስለ ዝኾነ ይኮነን ተግባራቱ ናይ ቆልዓ ስለ ዝጥቀም እዩ የስ ቆልዓ እውን ዘይግብኦ ስልጣን ዘይግብኦ ኣፅዋር ዘይግብኦ ኣባትር እንድሕሪብካዮ ሓደጋ ክፈጥረልካ ክእል እዩ ስለዚ ቆልዓ በሻሻ ክበሃል ከሎ እቲ ተዋሂብዎ ዘሎ ስልጣን ግን ናይ ቁልዕነን እቲ ንሱ ሒዝዎ ዘሎ ነገራት ኣብ ሓደጋ ክፈጥር ዝኽእል እዩ ግን ስቲል ወላ ንዑ ስለ ዝሓዘ ናይ ቆልዑ ስራሕ ሰረርቲ ኮይኑ ቆልዓ ኢኻ ትብሎ እንታይ ዝብል ዘሎ የኣይ ካብ ኣብሲ ኣብ ፓርላማ መፅአ ኣብ ትግራይ ዝነበረ ስቃይ ኩሉ ሰራዊት ናይ ኤርትራ ይፈፂሞ ሰራዊት ናተይ ድማ እሱ ከየጋጥም ነቲ ዓወታት ባዕሉ ዝጎናፀፎ እቲ ናይ ሻዕብያ ሰራዊት ድማ ድሕሬና መፅኡ ይዘምት ይሰርቕ ነይሩ ስለዚ ኣብ መወዳእታ ምስ ሰልቸወና ዓቕልና ምስ ፀበበና ኣብ መቐለ ምስ ተዓወትና ንሳቶም ከምዚ ኣትው ገይርና
ስለዚ ንዝኩሉ ኣብ ትግራይ ዝወረደ ክሳራታት ዝገበረ ሰራዊት ናይ ኤርትራ እዩ ነይሩ ኢሉ ነቲ ህዝቢ ትግራይ ኣብ ጎኑ ኮይኖም ስታንዲንግ ኦቬሽን ከምቲ ፓርላማናቱ ዕሽነት እናሰምዐ ዘጣቅዓሉ ከምኡ ከጣቅዕሉ እዩ ተፀቢዩ ነይሩ ወል ከም ትሰምዖም ዘለኹም እቲ ገይም ፈሊጥና ያለና እዩ ከምኡ ድማ እቲ ህወሓት ብምሕረትና ዝደሓነ ናብ ኣምሓራ ከይዱ ባንኪ ሰሪቁ ቤት ትምህርቲ ዕንዩ ገለ ዝገበሮ ዘሕብር ነገር እዩ ነይሩ ስለዚ ኣምሓሩ ፀላኢኹም ብልፅግናን ኣብን ዘይኮነ ህወሓት እዩ ኬት ክንቁተልዎ ኣጥፍዎ ኣብ ጎነይ ኮይንካ ንኡ ከጥፍእ ከይድ ኣለኹ ኣብ ጎነይ ኩኑ ስለዚ ነቲ ተጋሩ ምስ ኤርትራ ክዋግኡሉ ንሓትሕትኩም ንተጋሩ ድማ ክንባሓድሽ ቀንዲ ድማ ህወሓት ክሃርሙ ድማ ኣምሓራ ናብቲ ክኸድሉ ህዝቢ ሰሜን ክባልዓሉ ንሱ ድማ ኣብታ ኩርሲ ኮይዱ ነታ ኦሮሞማ ንዖሙን በልዖም ዘሎ ነቶም ዘዘዝግብዎ ግን ኣብ ዕድመ ስልጣኑ ንኸናውሕ የኣይዝያ ማስተር ፕላን ናብቱ እያ ነይራ እዚ ሕጂ ደብዳቤ ሰዲድዎ ዘለውን ኣካል ናይቲ ከታልሎ ዝፍትኖ ዘሎ እዩ ሰብ ግን ኩሉ ነቑ ይህልዩ እቶም ብልፅግናሲ እቲ ገይም ናቶም ኣመና ተፈሊጡ ጥራይ ዘይኮነስ እንታይ ክብሉ ጀሚሮም ኣለዉ ስክረዩ እቶም ፕሮፓጋንዲስት ናቶም ህወሓት ዝበሃል ክድምሰስ ኣለዎ ኢሎም እዮም ዝዛረቡ ዘለዉ የሻዕብያ ተልእኮ ናይ ሻዕብያ ተልእኮ ተቐቢሉ ንኩናት ዘዳልዉ ዘለዉ 8 ሰንትራል ኮማንድ ናይ ኣባላቱ 5 ካባቶም ወይ ከዓ 65 ኤርትራውያን እዮም ይብላ ኣሎ እንደዚ መነመን እዮም እዚኦም ደብረፅዮን በቡ ኤርትራዊ ሞንጆሪኖ በኣዲያ ኤርትራዊት ኣማንኤል በኣቡ ኤርትራዊ ኣብርሃም ተኸስተ በኣቡ ኤርትራዊ ፍስሃ ማንጁስ በዲኡ ኤርትራዊ እዮም ናበለ ይነግር ኣሎ ኣንታ በትኪ እዚኣቶም ኮይም ነታ ዘላትካ ኢትዮጵያን ነዛ ፌደራላዊት መንግስቲ ሪፐብሊካን በላብላት ብላ ዘለካ እዚኦም ኮይም ኣቆይሞም ኣረኪቦምካ ኤርትራውያን ተዝኾኑ እንታይ ክገብሩ ኢትዮጵያ ትብል ሃገር ባንዴራ ተኺሎም ይቦምካ ኣለዉ ኣብ 91 እኮ እታ ሃገር ፈሪሳ ነይራ እያ ሓማኽሽ ኮይና ነይራ እያ ኣብኡ ዝተፈፀመ ጌጋ ኮይ ክሳብ ሕጂ ዘጠዓሰኒ ዛናኒ ምክንያቱ እዛ ሃገር እዚኣ ሓንሳብ እናሓዋሩን እዛ ኢምፓየር እዚኣ እዛ ንግስነት እዚኣ ኣብታ ዝግበአን ሃገራት ክትምቀል ነይርዋ ሽዑ ዝተገበረ ጌጋ እዩ ክሳብ ሕጂ ዋጋ ዘኽፍለና ዘሎ ለንቀነ መን እዩ መስለኩም ለሚ ሪመምበር ሂም ኣወል ስዒድ እዩ ኣወል ስዒድ እንታይ ክብል ተሰሚዑ መሲልኩም መን ከም ዝበላ ታዛ እንታይ ዝክራን ግን ሓደ ሰብሲ ንደርጊ ከነብድቆ ከለና ወይ ከነፍርሶ ከለና ትብል ዘረባሲ ተጋጊኹም ኢኹም ወላ ሓንቲ ኣይገበርኩሞምን ንግዚኦም ተዳኺሞም ፀኒዖም ከም ዝግብሉ ጌርኩሞም እዮም ከም ዝምለሱ ኮይኖም እምበር ንደርጊሲ ኣየውደቕኩሞም ንእሽተይ ኢኹም ጎኒፅኩም ገዲፍኩሞ ምክንያቱ ኣብይ ኣሕመድ ደፋር ንመንግስቱ ሃይለማርያም እውን ኢትዮጵያ ክእትዎ እዩ ዝሓስብ ዘሎ ዝኩሉ ገበናት ኣብ ልዕሊ ህዝቢ ዝፈፀመ ክመልሶ ምዃኑ እዩ ከምኡ ዝብል ፕሮፓጋንዳ ሰሚዐ ኣለኹ ብሓፈሻ ኣብ ግዜ ደርጊ ዝነበረ ዝኸፈልናዮ ዋጋ ከምቲ ዝድለ ኣይተኻሓስናሉን ከምቲ ዝድለ ገበናት ናይ ኩናት እዚኦም ሰባት እዚኣቶም ኣብ ልዕልና ዝፈፀምዎ ጠቕላላ ኣካውንታብሊቲ ሓላፍነት ኣይወስድሉን ኣይከሓሱን ሓደ ኤርትራውሲ ነዚ ኣብ ለንቀነ ዮናስ ማይናስ ብዛዕባ ናይ ዖናን በስግዲራን ሓንቲ ሙዚቃዊ ድራማ ነቲ ግፍዒ እውን ዘይትምጥን ኣዝያ ፅብቕቲ ስራሕ ግን እቲ ግፍዒ ካብኡ ይዓብዩ ስለዚ እቲ ዝገበርዎ ብቪድዮ ጌርካ ናብ ሚድያ ክትቕርቦ ስለዘይትኽእል ምክንያት ኣብ መስጊድ ብኩሉ ፍኒስትራታት ዝረሸንሉ ኣብ ካልእ ድማ ንህዝቢ ብተመልከተለይ ዘጥፍኡሉ ግዜ ነይሩ ዝኾነ ብቪድዮ ክሊፕ ገይሩሎ ከይድኩም ረኣይዋ ንዓዓ ምስ ኣቕረበ ሓደ ካልእ ኤርትራዊ ድማ ቤክስ ኣብ ሰብዓታት ስርዓት ሃይለ ስላሴ ኣብ ኤርትራ ዝገበሮ ምስ በሉ እቶም ኢትዮጵያውያን እስከ ኢሎማ ሓሰውቲ እንታይ ተፈፂሙልኩም ንስኹም ወላ ሓንቲ ዝተፈፀመ ነገር የለን እዚ ሓሶት እዩ እንጂ ተራ ኢትዮጵያዊ ወይ እንቶም ናይ ብልፅግና ካድረታት 10,000 ፎሎወርስ ዘለዎም ከምኡ ክብሉ ትፅበየ ኢኻ ስለምንታይ ግን ከምኡ ይብሉ ኣለዉ እንድሕር ኢልካ ኣብ ዝግብኦ ግዜ ነዚ ነገር እዚ ኣብ መጋባእያታት ስለዘየቕረብናዮ ከምኡ ይብሉ ኣለዉ ግን እቲ ናይ ሕጊ ነገር ፅቡቅ ነገሩ እንታይ እዩ ኣብ ዘርከብናሉ ግዜ ከነቕርቦውን ስለንኽእል ብፍላይ ናይ ካልእ ኩሉ ክዛረብ ኣይክልኒ ኣብ በሰግዲራን ዖናን ዝግበር ዘሎ ስነዳ ገለ ካብታ ንሰምዖ በሰግዲራ መበቀል ዓደ እውን ስለዝኾነ ኣብኡ ዝሰምዖ ዘለኹ ኣዝዩ ኣገዳሲ ኣዝዩ ደስ ዘብል እዩ ብዙሕ ዕቱብ ስራሕ ናይ ስነዳ ይካየድ ከም ዘሎ ኣማና ደንጉና እየ ዝብላነ ምክንያቱ ቅድሚ እዚ 3 ዓመታት እታ በሰግዲራን ዖናን ዓመታዊ ዝክርዎ እዮም እቶም ደቂ ዓዲ ወይ ገለ ኣብ ዘገ እውን ይፅሓፍ ነይሩ እዩ ኩሉ ግዜ ሓዝን ነይራነ ዝኣክል ስነዳ ይተገበረሉን እቶም ኣብኡ ዘጋጠሞም ድማ ቀስ ብቀስ ይሞቱ ኣለዉ ይብል ነይረ ግን ሕጂ ብዝሰፍሐ መልክዕ ይግበረሉ ምህላው ናይ ብሓቂ ፅቡቅ እዩ ሓደ መዓልቲ ድማ በዚ ሕጂ ዝሪኦ ዘለኹ ናብ ቤት ፍርዲ ክቐርብ ከም ዝኽእል እውን ዝኣክል ምድላዋት ዘለዎ ኮይኑ ይስማዓኒ ስለዚ እዚኣቶም እንታይ ይብሉ
ሻዕብያ ናይ ኤርትራ መበቆል ዘለዎም ስለ ዝኾኑ እዮም ኢትዮጵያ ከፈራርስዋ ነዛ ኢትዮጵያ ትበሃል ዘላኮ ሶም እዮም ሃኒፆማ ከፍርስዋ እንተዝደልዩ ቢዶም ይነይሩ ግን ብዝኾነ ኣብ ብወገን ህወሓት እውን ዝተገበረ ጌጋታት ኣብ ልዕሊ ኤርትራ ብፍላይ ዝገበርዎ ኣዝዩ ዘሕዝን ኩነታት ክርሳዕ ዝኽእል እውን ኣይኮነን ኣብዚ እስከስምዕዎ ግዝያዊ ዝኾነ ምጥርናፋት ክፍጠር ድሕሪ ድማ ንሱ ዝደልዮ ኢትዮጵያዊ ኣተሓሳስባ ዘለዎ ውድብ እዩ ኢሎም እዮም ዝገልፅዎ መብዛሕትኦም ስለዚ ኣተሓሳስቡ ክቅይር ስለዘይኽእል ታክቲክ እዩ ኢሎም እውን ዘልዕልዎ ኣለዎ እሞ ከመይ ጌርና ኢና እዚ ሕዝና ክንቃለስ ንኽእል ቲፒኤልኤፍ ሕዚ ኣጀንዳ ዶ ንፁር ክገብረ ይግብኦ ነይሩ ምስቲ ናይ ቪአይቲ ወይ ከዓ ናይ ሃገርነት ምንቅስቃስ ዘለዎ ምትእስሳር ከ እዩ ዝመስል እንተ ናይ ሃገርነት ጉዳይ ንበይኑ ክሪኦ ናይ ቲፒኤልኤፍ ኣብዚ እዋን እዚ ከሻገረ ይኽእልን መራርሓ ኣብይዎ እዩ ስለዚ ካሊእ መማረፂ ንርአ ዝብል ኣነ ኣይሰማምዐሉ ቲፒኤልኤፍ ስትራቴጂክ መርሕነት ውድቀት ኣለኒ ኣብ መጀመርያ እዋን እውን ክሳዕ ዝሓለፈ ጉባኤኡ መጀመርያ ከም ፓርቲ ኣብ ውሽጠይ ኣፈላላይ ስለተፈጠረ ብዙሕ ነቐፌታ በፂሕዎ እዩ ኣነ ብዝተረድአኒ ግን ሕዝን ሎምን ግን ህወሓት ካብ ኮሃ ወፃኢ ክወፅእ ይኽእልን ለግዠሪ የብሉን ከም ካልኦት ስለ ዘለቶ መማረፂ ምስ ኣዲስ ኣበባ መንግስቲ ተደራዲሩ ንዓለም ሕብረተሰብ ኣእሚኑ ፀቕጢ ክፍጠር ገይሩ ብሰላማውን ብሕጋውን ኮሃ እንተነኣሰተን ዓንቶ ዝበልናየን ሚኒማም ህዝቢ ናይ ምምላስ ክገብር እዩ ሕጂ ብዚኣ ንሪኣ ዘለና እቲ ህወሓት ክገብሮ ዘለዎ እዩ ምክንያቱ ህወሓት እንታይ ገጢሞ ኣሎ ብዝስምዑ ኣዲስ ኣበባ ቁርፁ ፈሊጦሎም ህወሓትን ዝሓለፉ መዓልታት እውን ዕፁ ኣኺባ ከም ዝቐነየ ተሓቢሮሎም ብዶክተር ደብረፅዮን ገብረ ሚካኤል ዝምራሕ ኣፍልጦ ፓርቲነቱ ካብ ቦርድ መረፃ ኢትዮጵያ ዝተሓደገ ህወሓት ሕዚ እውን ኣብ ፈታኒም ናይ ሕጋውነት ኩነታት ወዲቑ ይቕፅለሎም እዚ ፈራሚ ስምምዕነት ፕሪቶርያ ዝኾነ ታሪኻዊ ውድብ ህወሓት መበል 51 ዓመት ልደቱ ንምኽባር ኣብ ዝሸባሸበሉ ዘሎ እዋን ካብ ኣዲስ ኣበባ ፅቡቕ ዜና ኣይበፅሖን ብምክንያት ዳግም ዘንሰዓረ ወጥርን ግጭትን ስዒቡ ኣብቲ ዝሓለፈ ሰሙን ትኩረት ማሕበረሰብ ዓለም ስዒቡ ዝነበረ ኩነታት ብቐንዱ እቲ ስምምዕነት ፕሪቶርያ ንክፍረም ዝገበረ ሕብረት ኣፍሪቃ ክልቲኦም ተዛባእቲ ሓይልታት ወጥሪ ካብ ዘጋድዱ ጉዳያት ክርሕቑን ናብ ስምምዕነት ፕሪቶርያ ተመሊሶም ክደራደሩን ዘድሊ ሓገዝ ኣፍሪቃ ብዝኾነ ህወሓት ብዙሕ ፈተናታት ይመፅእ ከም ዘሎን ኣብ ኣገዳሲ መድረክ ከም ዘሎ እዩ ዘረዳእና ናይ መወዳእታ ናይ ኢትዮጵያ ናብ ኤርትራ ክሰግር ይሽዑ Desalegn Chani withdraws from Ethiopia's 7th general election. Dr. Desalegn Chani, a sitting member of Ethiopia's House of People's Representatives, has announced he will not run in the country's upcoming 7th general election. In a statement addressed to residents ከም ትሪእዎ ዘለኹም እዚ ዶክተር ደሳለኝ ዝበሃል ሓደ ኣገዳሲ ሕቶታት ዝሓትት ኣባል ናይቲ ፓርላማ ሽማዊ ፓርላማ ናይ ኢትዮጵያ ዝነበረ እዩ እቲ እንኮ ሓያል ሕቶ ዝሓትት ዝነበረ ንሱ እዩ ስለዚ ኣብቲ ዝመፅእ ዘሎ ምርጫ ዋላ ብልፅግና ክሳተፍ ይደልዮ እንተነበረ ሽማዊ ዲሞክራሲ ከም ዘለዎ ስለዘፍልጥ ዝነበረ ኣይሳተፍን እየ ምክንያቱ ትርጉም የብሉን ኣብዚ ፓርላማ ሽማዊ እምበር ውፅኢት ከምፅእ ስለዘይኮነ ኣይሳተፍን እየ ብምባል ነታ ኣቢ ክጥቀመላ ዝሓሰበ ሓጓፍ ቤላ ገይሩ ኣፅኢሉ ኣሎ ስለዚ ምናልባት ይኣስርዎ እውን ይኾኑ እዮም ዝኾነ እዚኣ እታ ናይ መወዳእታ ስቶሪ እያ ናብ ኤርትራ ገፅና ክንሰግር ከለና let's start with this one the great port of Adulis which is about 55 kilometers from Massawa was one of the main port cities in the ancient world. There's no question of that. And excavation that is taking place now shows that a lot of the archaeological finds suggest that it was in operation at least 2,000 years ago. እዛ ናይ ቢቢሲ ጋዜጠኛ ክትዛረብ ከላ እንተሰሚዕኩም ኣብ ፅሑፉና ኣለኩም ታሕቲ እዛ ከተማ ጥንታዊ ስልጣነ ኣዱሊስ ትበሃል ሓንቲ ኣዝያ ኣገዳሲት ታሪኻዊ ውርሻ ናይ ህዝቢ ዓለም ከም ዝኾነትን ኤርትራ ኣብ ጉዳይ ናይ ኣዱሊስ ብዙሕ ስራሕን ብዙሕ ፒአር ስራሕ እኳ ይስራሕ ኣሎ ፒአር ፓብሊክ ሪሌሽንስ ወይ ከዓ ማርኬቲንግ ከድልየና እዩ ምክንያቱ ሓደ ካብቲ ናይዚ ኣክሱም እናተባሃለ ቅድሚ 3,200 ባሕሪ ነርና ዘብሎ ናይ ኣዱሊስ ታሪክ ከምቲ ዝድለ ስለዘይ ተዘርበሉ እዩ ስለዚ ኣዱሊስ ናትና ውርሻ ናይ ኤርትራ እያ ንኣዱሊስ ሲቲ ስቴት እዮም ዝብልዋ ናይ ነፍሳ ስልጣነ ኣካል ናይቲ ኣክሱም ጥራይ ዘይኮነስ ናይ ነፍሳ ኣካል ስልጣነ ከም ዝነበራ ስለዚ ነዚ ታሪክ እዚ ድማ ንሽተይ ኣብዚያ ከስማዓኩም የቐኒየልና ኤርቲቪ ድሕሪ ነዊሕ
እነዚ ታሪክ ከም ድሌቶም ብልጽግና ክጻወትሉ ድሕሪ ምሕጋዮምን ምኽራሞምን እዛ ዶኩመንታሪ እዚኣ ብብቁዓት ኤርትራውያን ምሁራት ስለ ዝመፀት ደስ ይብለና እንታይ እሞ ክኸውን ሓቂ ንምዝራብ ነዚ ቪድዮታት እዚ ኣብ ኩሉ ሶሻል ሚድያ ክዝርጋሕ እዩ ነይርዎ ኣብ ኩሉ ቻነላት ክዝርጋሕ ይግብኦ ነይሩ ኦፍ ኮርስ እቲ ሊሚቴሽን እውን ስለ ዘሎ እቲ ደንደን ሚድያ እውን ከምቲ ዝድለ ስለ ዘይፍቅድ እምበር ብሃገር ደረጃ ከምዚኦም ክወፁ ከለዉ ነፍሲ ወከፍ ቲክቶክ ነፍሲ ወከፍ ዩቱብ ሼር ክገብሮ ምኽኣለ ነይሩ ግን እቲ ወላ ኣነ እንታይ ዝብል ሪኢቶ ኣለኒ ንሓደ ዓመት ወይ ንሓደ 6 ወርሒ ኣብ ኤርቲቪ ጥራይ ፀኒሑ ድሕሪኡ ፍቓድ ክህሉ ኣለዎ ሰብ ኩሉ ትክዝርግሖ ምንታን ገንዘብ ንክረክብ ጥራይ ዘይኮነሲ ኣብ ኤርቲቪ ዘይረኣዮ ሰብ ኣብ ካልእ ክሪኦ ምንታይ ንኣብነት ካብ ህዝባዊት ሪፐብሊክ ቻይና ካብቶም ሰነድ ተረኪቡ ዘሎ ሓድሽ መርቶ ተረኪቡ ዘሎ ንኣዶሊስ ዝገልፃ ከሎ ናቶም ሓደ ኣፍሪካኒስ ስኮላር ዝኾነ ናይ ኣፍሪካ ታሪክ ዝነጥፍ ተመራማሪ ሸንግ ሹዌ ዝበሃል ንኣዶሊስ ዝገልፃ ከሎ 100 ዓመት ኣብ ቀዳማይ መዋዕል ቅድሚ ሕጂ መዋዕል ማለት ቅድሚ ልደተ ክርስቶስ ከም ዝነበረት ናታ ናይ በይና ነፃ ዝኾነ ስልጣነ ምዕባለ ከም ዝነበራን ከምኡውን ድማ እቲ ናይ መጀመርያ ካብ ጸሊም ኣፍሪካ ዝመፀ ልኡኽ ዲፕሎማት ካብ ኣዶሊስ ሲቲ ስቴት ኢሉ ዝገልፃ ነፃ ዝኾነ ናይ በይና ሓንቲ ልዑላዊት ሃገር ኢሉ ዝገልፃ ሕጂ ናታ ዝነበረ ድማ ዞስካለስ ዝበሃል ንጉስ ናይ ኣዶሊስ ከም ዝነበረ እምበር ናይ ኣክሱም ከም ዘይነበረ ይፅሕፍ But there is no question that there was a thriving, flourishing ሕጂ እንታይ እያ እዚ ታሪክ እዚ ናይ ብሓቂ ይሓዝን እያ ናብ ኤርትራ 5,000 ሰብ ጥራይ ዝርዮ ዘሎ I mean we need to think carefully እንታይ ትናትና ኣጀንዳ ኤርትራ ክንዲዚ ዝኣክል ታሪካዊ ሰነድ ክትገብር ከላ ብኸመይ ናብ ህዝቢ ከነብፅሖ ንኽእል ኣነ ብግልፂ ክዛረበኩም ቅድሚ ሕጂ እውን ተዛሪበ ነይረ ነዚ ንኤርቲቪ ነዚ ዘረባ ምስ ዛረብኩ ናተይ ተኸታተልቲ ንኤርትራ ከይዶም ንኣቶ የማነ ገብረ መስቀል ንካልኦት ኤርቲቪ ኩሎም ተዛሪቦሞም እዚ ትሕዝቶታት እቲ ካብ ኤርቲቪ ምስ መፀ ንዝተወሰነ ግዜ ኣብ ኤርቲቪ ይውረድ ድሕሪኡ ግን ሰብ ዘይርዮ ስለ ዘሎ ኣብ ካልእ ቻነላት ንክወርድ ፍቓድ እንተዝህልወና ኢሎም ሓቲቶም ነዛ ናተይ ዘረባ ሰሚዖም ከይዶም ዝሓተቱ እቲ መልሲ ኦኬ ኢልኩም ሚኒስትር ሓበሬታ ኢሎምኒ ስለዚ ጥራይ ነታ ደንደን ሚድያ ትብልን ኤርቲቪን ዝብል ሎጎን ኣይትሸፍንዎ እሱ ከም ዝርአ ግበርዎ እምበር ክግበር ይግብኦ እዩ ኢሎም መልሲ ሂቦምና ካብ ኤርትራ ኣይ ከምኡ ዝብል መልሲ መፅኒ ነዛ ሓበሬታ እዚኣ ነቲ ደንደን ሚድያ ዝብል ነዚ ቻነላት ናይ ኤርቲቪ ማኔጅ ዝገብር ብኢሜይል ምሰለት ኩሉ ግን ኖ ኣብ ኤርትራ ሓንሳብ ኣብ ኤርቲቪ ምስ ወረደ ኣይትተንክፍዎ ዋላ 6 ዓመት ሰብ ከይረኣዮ ይዝናሕ ኣይትተንክፍዎ ንእሽተይ ቆሪፅኩም ሪኣክት ክትገብሩ ትኽእሉ ኢኹም እቲ ትሕዝቶ ግን ብዓብዩ ናብ ህዝቢ ከይተቕርብዎ ስለምንታይ ምናልባት ኣነ ኣብ ዩቱብ ኣለኹ ፌር ንክኸውን ነዛ ቪድዮ ኣነ ዝገብራ ዘለኹ ድሕሪ 48 ሰዓት ዳውንሎድ ገይሩ ካልእ ሰብ ተገይርዋ ፀገም የብለና ምክንያቱ ከምኡ ግበርዎ ይብል የለኹን ብዙሕ ደኺምና ኢና ንገብሮ ምክንያቱ ገለ ፃማ ክትረክበሉ ትደሊ ኢኻ ድሕሪ 6 ወርሒ ግን ከም ድሌትካ ውሰድ ቪድዮ ናተይ ድሕሪ 6 ወርሒ እንተ ደሊኻ ዋላ ዳውንሎድ ጌርካ ስኸሎ ፀገም የብለና ራይ ኣነ ሎሚ ዝገበርኩ ለ ድሕሪ መፂኻ ይትስረካ እምበር ድሕሪ 6 ወርሒ ከም ድሌትካ እቲ ናይ ኤርትራ ድማ ዋላ ቅድሚ 4 ዓመት ዝገበርዎ ናይ ዲጋታት ድዩ ናይ ሕርሻታት ምዕባለታት ወሲድና ናብ ህዝብና ከነምፅኦ ገለገለ ሰብ ዘይረኣዮ ክሪኦ ይኽእል ኢልና ሓቲትናዮ ኣይከውኒ ኢለና ከመይ እቲ ነገር እቲ ናይ ሃገር ስራሕሲ ስለምንታይ ዋላ ድሕሪ ዝተወሰነ ግዜ ራይቲ ድራማታትን ፊልምታትን ገለ ሰብ ክሪኦ ይኽእል እዚ ናይ ምዕባለ ግን ሰብ ብዙሕ ይርዮን ኣብ ኤርቲቪ ምናልባት ኣብኡ ዝረኣይዎ ዘይረኣይዎ ኣብዚ ክሪእዎ ይኽእሉ እዮም ኣብ ካልእ ቻነላት ክሪእዎ ይኽእሉ እዮም ኣብ ፌስቡክ ክሪእዎ ይኽእሉ እዮም ከምኡ ክዝርጋሕ ፍቓድ ተዝወሃብ ነይሩ ፅቡቕ ምኾነ ይብል ኣነ ብዓይ ሪኢቶ እዛ ቪድዮ እዚኣ ሕጂ ንእሽተይ ክፋል ዘርእየኩም ዘለኹ ኬትኩም ረኣይዋ ታሪክ ናትና በቶም እንዳበሻሻ ነቲ ናቶም ዶክመንታሪ ክገርማኩም ናቶም ቪድዮታት ከም ድሌትካ ክሰቕሎ ትኽእል ኢኻ ዝኽልክለካ ኣካል የለን ናይ ኢትዮጵያ ዕላማ ናቶም ከመይ ገይሩ ናብ ሰብ ይዝርጋሕ ጥራይ እዩ ናይ ኢትዮጵያ ናይ ኣብዪ ኣሕመድ ዝገበሮ ኢንተርቪዋት ይኹን ገለ መንዳ ክሪኤልካ እምበር ከም ድሌትካ ክትወስዶ ትኽእል ኢኻ ከም ድሌትካ ክትገብሮ ትኽእል ኢኻ ናይ ኤርትራ ክኸውን ከሎ ግን እንታይ እዩ ኣብዚኣ ፈላሊኹም ተረድኡለይ ኣነ ዝብል ዘለኹ ኤርቲቪ ገንዘብ ክረክብ ኣይደልን እየ ወይ እውን ናብ ሃገር ዝኣቱ ኣታዊ ክህሉ የብሉን ይብል ኣለኹን ዩቱብ ግን ኣነ ፈልጠ እየ ሓንቲ ቪድዮ ምስ ገበርካያ ድሕሪ ሓደ ሰሙን ኣታዊ የብላ ሓቂ ንሓቂ ነው ነገረኩም ምናልባት ሜይቢ ናይ ሰናቲም ኣታዊታት ክህልዋ ይኽእል ኸውን እቲ ኣታዊታት ክህሉ ዝኽእል ኣብ ዩቱብ ካብቲ ቪድዮ
ድራማን ፊልምን ተኮይኑ ካልዩ ደርፍን ተኮይኑ ካልዩ ኣብዚ ንሕና ንገብሮ ናይ ዜና ድዩ ናይ ካልእ ግን ሜይቢ ሓደ ሰሙን ነንእሽተይ ከተምፅእ ትኽእል ኢኻ ድሕሪኡ ግን ብገለ ተኣምራት ኩሉ ሰብ ክሪኣ እንተደይ ጀሚር ቫይራል ተደይ ኮይና ኣታዊ የብሉ ስለዚ እቲ ትሕዝቶታት ኣታዊ ናቱ እቲ መጀመርያ ግዜ ምስ ወረደ እንድዩ ድሕሪኡ ሰብ ወሲዱ ክጥቀመሉ እንተዝፍቀድ ነይሩ ነቲ ናይ ኤርትራ ምዕባለ እውን ናብ ካልእ ከነብፅሕ ምኽኣልና ነዚ ናይ ሃገር ሓበሬታ ዝኣክል ሪስትሪክት ምግባር ግን ነቲ ክንገብሮ እንደሊ ዘለና ጎስጓሳት እውን ኣይሕግዝን እዩ ኢኖ እጂ ዝበዛሕኩም ብፅቡቅ ትርድዎም ገለገለ ግን ያ ክትረብሑ ደልይኹም እዮም ይብሉ ዋላ ንስኻ ከምኡ ዘይትገብር ናብ ካልእ ከም ዝበፅሕ ዘይትገብር እዩ ዝብል ዘለኹ ንዓና ጥራይ ኣይኮነን ንሕናስ ብከምዚ ሰሪሕና እውን ነምፅእ ኣለና ኢና እንታይ ማለት እየ if we want to dominate the news cycle ወይ ነቲ ሚድያ ናይ ኤርትራ ንላዕሊ ክነብፅሖ እንተኮይንና ክንተሓባበር ኣለና ኣነ በዛ ነብሰይ ኣነ ዝሰርሖ ቪድዮ ከም ድሌትካ ወሰዶ የድብለካ ኣሎ ይጠቅም እዩ እንድሕሪ ኢልካ ወሲድካ ዘርጋሕ እዩ ካልኦት ድማ ከምኡ ክንከውን ተንኽእል ሓጋዚ ምኾነ ንኽብል ኢለ ቁርብ ከይዳት ንላ ግዜ ነዚያ ከስማዓኩምና ዘለኹ ከለኹ ኣይ ፍረ ወደይ ካብ ስድራኻን ዘዕቤትካ ማሞቕ ገዛኻን ተፈሊኻ ዶ ጥዑም መሲልካ እዩ ኣበይ እሞ ኢልዎ ከምቲ ደይ ዝበለቶ እቲ ዕልመ ኢኹም ዝገብሮ ዘሎ ያ ኸሊና እስከ ዘይመስል ኣይዛረቡ ሽሻይ ሓወይን ኣስመረት ሓፍተይን ተዘይወፁስ እዚ ዘሕለፍናዮ ኸርፋሕ ናብራ ምኽኣልናዮ ወ ሓሊፍናዮስ ኣብ መስተሮት እኳ በፂሕና እንዳተሓጋገዝና ስለ ዝኸድና ሕጂ ግን ገዛና ፀጋጊና ንመንበሪና ዝኸውን ኣስተኻኺልና ኩሉ ዘድልየና ስለ ዝወዳእና ኣብ ትሕቲ ሰብ ተገዚኦም ዝነብሩሉ እዋን ኣብቂዑ ኮሪዖም ምስ ስድሮኦም ዝነብሩሉ ግዜ ኣኺሉ እዩ እዛ ቪድዮ መዓመት ተገበረት እያ መስለኒ ንዓድኻ ተመለስ ትብል እንድያ ኣለፍ ኣቢለ ኸርየኩም ግዜ ስለ ዘይብለይ ናይ ብሓቂ ፅብቕቲ ድራማ እያ ኣብ ኤርቲቪ ከድኩም ስምዕዋ እንታይ ዝተረፈካ ኣለካ ኢኻ ናብ ዓዲ ሃገር ትምለስ ኣሰላሙ ዓለይኩም ያ ኣህሉል ቤት ሽክራን ያ ቀልቢ كيف يا حبيبي اهلا وسهلا مرعت مسكحلن كبلا يا اخ فرق انقعب سلام مزاخي اسمرت حفتي وين حبايبي انا سي كم زخب لكم تصنحكم اذا ناي غزانا اتانا نصا كمزي ناي اعراب ستايل غيرنا انت نهانصو دس مبلني بيلا كم زمعولا تانا نصا غيركا دبي وي السعوديه باكل ابزيا كفت بلا شو زخونه سب دبي كونه السعوديه ابزيا نالوت ناو زخيد بغنيات يبلو نو ابو اوروبا زلو سدتنيا سلازبزح كلكم ملس انت خوينو ات ديزاين نايت هنص ناي اوروبا ستاندرد غيركا خاتانصو ات معبول بحالومنا تحاسبومون ابز حبرتسب كم زسرص تغبرو زي اخا بيلا كابتن ياسمرز زبللت يا اوروبا بكل انتنا ابز خوفت بيلكايا اتو تسدج زلو ممصط راح يكون انت بلጫ ات زلون اوروبا ابز እንደሃለوتو ናው ዝኸደሉ ምክንያት የለን ትዘረባዚ ክንዳክሳዕ ክንዲ ዕምቆት ዘለዎ ምዃኑ ሪና ኣለና ምሽ ትዘረባሲ ተራ ድራማ ኣይኮነን መንሰይ ካብ ኤርትራ ከይወፅእ ጥራይ ዘይኮነ እቲ ደገ ዘለዎ ናብቲ ውሽጢ ዓዲ ኮይኑ ስለዚ ናይ ብሓቂ ፅቡቅ ዝኾነ ዋላ ፖለቲካ እዩ እዚ ዓበ ፖለቲካ ዘረባ እዩ እዚ ከዓ ኤርትራ ክትጎየሉ ዘለዋ እንምነየሉ ኣርእሲ እንተሎ እዩ እዚ ድራማ እዚ ናይ ብሓቂ ዕምቆት ፖለቲካ ዘለዎ ዘረባ እውን ኢና ክንብሎ ንኽእል ፅቡቅ ፖለቲካ ማለት እዩ وا أتم حوات ديزاين غزون باهيلكم أتحساسبهم مسيتكم ديهم ناو خيدكم نو هاقول له أمان عندكم حقب قبيلكم كوم إيكونن زمدكي كاب إيرون ريالن تفلاليوم ناب نقفهم اللوسي نحن معدوم صنحنا أمو ناب نقفهم دو ترجعهم أنا كوني حيا كي ملس تقليلا ديمتي شاي حويقن قرب حركات غيرو حركات كو يكونن اتعيد مدي ناب عاد خمم ناسكو قد لينا ندوا غزانا مسراوا تملس التا يزولد ما الدا يقبرلنا امين ابوي دغيمه اذ صلامنا وغحتا غصيو اواندور هونو قينا زلنا بحر خبرباش معبل هاديو صطيللو اشوخ نقيسنا خركا حطريقنا منجدنا طاطحنا اينا اذ ططح منجدي حرس حرستاي نقد نقاداي شكل شكالاي نبللو نايل معاتن معبالن مقدي امو كلكم بب موياهم تقويهم حسمنا نقرفوا اوان نوي حيكونن እዚ ግዜ እዚ ናብ ሙሩእ ብርሃን ዘሰጋግር ነጥበ መቀይሮ እዞም ደቀይ ኣታዕልል በሉ ኣሜን ናይ ብሓቂ ፅብቕቲ ዘረባ ገይሩ ስለ ዝወዳእ ብኣክ ውደየ ናይ ሎም ኣርእሲ ኣብዚ ክንውዲና ላይክ ግበሩ ሸር ግበሩ ርእቶኹም ግደፉ ምዝያ
ክገትፈኩም ጽብቕቲ ደርፊ وينوا معلالة شعبي حريف دي والطيب شطارة انتون حانتي شعبي معي كلنا دياسبرا يقول عاجز لنا عودنا حفاشي لحدنا مزين سرتنا يسورانا ما يكسر أيضا منا